ነገሥት ኣምላክ ኣንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንነበከ መምሃረነ ቅዱስ ወልድከ እንዘ ይብል ምስለ ሰብአ ጸልዩ ከመ ዝበሉ ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና፣ ክብርና ሓዲግካ ተዓርቀና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ካብ ቅዱስ ጆርጅ ሰማዒት በረኸት ረድኤት ክፈለና። ጾምና ባርኸልና፣ ቀድሰልና። ንስኻ እትሪኦ፣ ንስኻ እትቕበሎ ጾመ ድሕነት፣ ጾመ ምሕረት ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ነፍሰ ገብርከ ወልደ ገነት መንግስተ ሰማይ ኣዕርፈልና፣ ሕዙናን ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሃበና፣ በደሎም ሓደግና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕቡዳን ሳይሩ ወሕፃናት በስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃሳ ምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሒና እዩ። ሕጂ በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ኩሉ ግብሪ ናብ ውሽጢ ኩሉ ግብሪ ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቖምካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለ ካው እንደለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕመን ዝሓይሽን ኣዘልና ተመንን ቅርቤትን ኩሉ ሓይሊ ጸላእን ክነግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕዊ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሳዕ ንዘለኣለም ኣለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ ንጹህ ኴንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ። እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ ኣብ ሕቡእ ጥበብ መሃረኒ፣ ምእንቲ ክጸሪ ብስምዒት ኣጽርየኒ። ካብ በረድ ክጽዕዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። እቲ ፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ከነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይሩ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መኳትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ልምኖ። ኣቦና ሚት ኢኹም ዘለኹም። መሬት። ቅሬታ፣ ሕራይ። መዝሙር ዓድሉልና ናባኹም። ሕራይ። መዝሙር 130፣ ኣሽሊ፣ 131፣ ሓረገወይን፣ 132፣ መምህር ተኽሉ፣ 133፣ ማማ ኤልሳቤጥ፣ 134፣ መዓዛ፣ 137 ረዘነት፣ 138 ስምረት፣ 141 ኣቦ ቀሺ፣ 142 መዓዛ፣ 146 ኣነ ከንብባ እየ፣ 147 መምህር ተኽሉ፣ 148 ኣቦይ መርጌታ። እኒአለ ኣቢለተር። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ፣ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን፣ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ሃሌሉያ። ቅዱስ። ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32። መንፈስ ከኣ ናብ ቤተ መቕደስ መጸ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ መንፈስ ቅዱስ፣ መንፈስ ከኣ ስምዖን ድማ ኦ ጎይታይ፣ ነቲ ንኣህዛብ ምግላጽ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓነይ ኣዒንተይ ተፋንዎ ኢኻ በሉ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት መኣዛ። ሕራይ መምህረይ፣ ዶክተረይ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ እቐውም ተዳልየ ኣለኹ። ክትርኢ ዲኻ ኣብዚ? ዝንበብ ኣብኡ ከንብብ፣ ኣብዚ ክንብቦ ስለ ዘይክእል። እሞ ኣነ ከንብቦ እየ፣ እታ ትንበብ ክውን እዮም፣ ኣንቢበ ድሓር ትሪኦም። እቲ ካልእ በዚ ክሰምዖ እየ፣ ኣብዚ ከንብቦ ስለ ዘይክእል። ሚት ዘይገበርናዮ ኣለና። ሶሪ፣ ሶሪ፣ ሚት ገይረ ኣለኹ። ሶሪ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋየይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ግና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪትኪ ተንሲእኪ ናብ መድሓንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እንዳበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። ኦ ጎይታ ንኣስሊ። ሕራይ ከም ፍቓዱ። መዋእል ሰብ ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃብኪ ነይርኪ። ግንከ እቲ ጽዩፍ ዝኾነ ተግባርኪ፣ እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኺ፣ ኣብቲ ሸለልተኛ ከዳዕ ስጋኺ ከለኺ፣ እንታይ ኢኺ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበርካ፣ መንበር ፍርድኻ እስንብድን ነቲ ዘለኣለማዊ ፍርድኻ እንቅጥቀጥን፣ በቲ መለኮታዊ ነጸብራቕካ፣ ሰራ ይረኣየንን ኮይኑ እዩ። ቅርታ። በቲ መለኮታዊ ነጸብራቕካ ብርሃን እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ ዘይግደስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳደይ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቅር በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ንጽሕቲ ድንግል፣ ኤልሳቤጥ። ስማዕ ዶ ኣለኹ? እዋ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ኣስማይት። ኣቤት፣ ጸሎት ይቕጽል። እዋ። ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት፣ ጀሚረ ኣለኹ። ሃሎ? ኦኬ፣ ጀሚረ ኣለኹ። ኦኬ። ሶሪ፣ ሕጂ ክጅምር እየ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ፣ ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ምሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበይን ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ወለል ጎይታ። ወለል ጎይታ፣ ብኣኻ ምእማንን ንስምካ ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ስሉስ ቅዱስ። መምህር ተኽሉ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ጎይታ መሓረና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ዘለኣለም ዓለም ይኹን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ድኹም ተጸጋ። እግዚኣብሔር ምሳኺ እዩ፣ ፍስቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ጴጥሮስ ፋሚሊ። ቃለ ህይወት የስምዓና። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ነማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ነቱ ጸሎተ ሃይማኖት ረዘነት። እሺ። በስመ አብ ወመንፈስ ቅዱስ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት ዕልልቶም፣ ንቤተ ክርስቲያን ጽንዓታ፣ ንሓጥኣት ሕድገት፣ ብሓደ ብዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ስምረት። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋሕዲ እውን ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቐለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይቲ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታትን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታይ መሕወየን ዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታት ንዘለኣለም ኣለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታይ። ሶሪ። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ ቅዱስ ትልሓስ ሙሉ። ኣቤት ስራይ። ቅዱስ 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 እግዚኣብሔር ጎይታ ሰራዊት ሰላም፣ ሰማይን ምድርን ብኽብርኻ ብልግስኻን ሙሉኣት እየን። ኦ ንኹሉ እተምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ጎይታ ኣባና ሕደር፣ ንበደልና ይቕሬታ ምሕረትን ግበረልና። እቲ ብድልየትን ብዘይ ድልየትን ዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን። ኣሜን። ኣምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ ኣብዛ መዓልቲ ኣብ ቅድሜኻ ኣብ ተግባር ይኹን ብቓል ብሓሳብ ይኹን ብኹሉ ዋሳትና ዝሓናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ እቲ ቁምካ ኢልካ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝተገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወልድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ዘዘለኹሞ ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ግብረ ሃዋርያት ድሕሪ ምውዳእና ግብረ ሃዋርያት ድሕሪ ምውዳእና ኣቦና ኣቤ መልኣከ ሰላምን መምህር ተኽሉን ኮይኖም ንኣርባዕተ መዓልቲ፣ ንኣርባዕተ ጉባኤ ዝኣክል ጽማቕ ናይ ግብረ ሃዋርያት ኣቕሪቦምልና ነይሮም። ሕጂ እውን ከም ፍቓድ እግዚኣብሔር ከምኡ ኢና ክንርኢ። ምኽንያቱ መጽናዕቲ መጽሓፍ ቅዱስ ብብዙሕ መገዲ የቕርብዎ ኣቦታት። ገለ ግብረ ሃዋርያት ከኣ ኣብነት ክኾነና ምእንቲ ገለ ነጥብታት ክንርኢ ኢና። ስለዚ ኣብዚ ሕጽር ዝበለ ጽማቕ ናይ ሎሚ ቀዳማይ ዝተዋህቡ ትእዛዛት፣ ኣብ ግብረ ሃዋርያት ዘለዉ ዝተዋህቡ ትእዛዛት፣ ካልኣይ ዝተዋህቡ ተስፋታት፣ ሳልሳይ ዝተፈጸሙ ተስፋታት፣ ራብዓይ ሓላፍነት ኣገልገልትን ኣመንትን፣ ሓሙሻይ ዝተጸርፍዎ ጸርፊ፣ ሻድሻይ ዝተፈጸሙ ናይ ምድሓን ተኣምራት፣ ዝተፈጸሙ ናይ ሞት ናይ መቕጻዕቲ ተኣምራት፣ ዝተፈጸሙ ናይ ሞት መቕጻዕቲ፣ ዝተፈጸሙ ማእሰርትን መግረፍትን፣ ታሽዓይ ስደት፣ 10ይ ዝተፈጸሙ ሰማዕትነት፣ 11 ኣብ ማእከል ኣገልገልትን ኣመንትን ዘጋጠሙ ጸገማት፣ መበል 12 ዝተዋህቡ መጠንቀቕታታት፣ መበል 13 ምዉታን ናይ ምትንሳእ ተኣምራት እዩ። ካብዚኦም እዚኣቶምሲ ርዱኣት ስለ ዝኾኑ ክተርፉ ኣለዎም ዝብሎም ከነትርፎም ንኽእል ኢና። እዚ ክተርፍ የብሉን ዝብል ከኣ ክውሰኾ ይኽእል እዩ። ከምኡ እቲ ካልኣይ ሰደቓ ዝበዝሕ ጥራይ እዩ ዘሎ። ስለዚ ብሓንሳብ ኮይንና እዚ ኸኣ ኣብዚ ክስትንተን ዘለዎ እዩ ንብሎ ክንርኢ ንኽእል ኢና ማለት እዩ። ስለዚ እቲ ቀዳማይ ዝተዋህቡ ትእዛዛት እዩ። ኣብ ምዕራፍ 1 ቁጽሪ 4ን 5ን ነቲ ኻባይ ዝሰማዕኹምዎ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወጹ ኣዘዞም። ነቲ ካባይ ዝሰማዕኹምዎ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወጹ ኣዘዞም። ነዛ መልእኽቲ እዚኣ ኣቦታትና ሃዋርያት ብኸመይ ሰሚዖማ? ብኸመይ ተረዲኦማ? ብኸመይ ከ ኣተግቢሮማ? እንድሕር ኢልና ልክዕ ከምቲ ጎይታ ዝኣዘዞም ካብ ኢየሩሳሌም ከይወፁ ድሕሪ ዕርገቱ 10 መዓልቲ ተጸቢዮም ድሕሪ 10 መዓልቲ ኣብ ካልኣይ ኣብቶም ተፈጸሙ ተስፋታት ክንሪኦም ኢና። ኣብ ዕጹው ገዛ ከለዉ መንፈስ ቅዱስ ኣብኣቶም ወሪዱ ፈራሓት ዝነበሩ ተባዓት ሓደ ቋንቋ ዝፈልጡ ዝነበሩ ናይ ዓለም ቋንቋ ተገሊጽሎም፣ ታራ ሰባት ዝነበሩ ፍጹማት ኮይኖም። ስለዚ፣ ኣብ ከተማ ኢየሩሳሌም ጽንሑ ክሳዕ ተስፋ ኣቦይ ተጸበዩ። ኣብ ከተማ ኢየሩሳሌም ንጹር ዝኾነ ትእዛዝ እግዚኣብሔር ግበርን ኣይትግበርን ክብል ከሎ፣ ተስፋ ኣቦ ክጽበዩ ከም ዘለዎም ነዚ ኸዓ ዝጽበይሉ ቦታ ከም ዘለዎም ብንጹር፣ ሰሚዖሞ ብንጹር ከዓ ተረዲኦሞ እዩ። ስለዚ ንዓና እዩ ሎሚ ከመይ ጌርና እንሰምዖ ኣብነት ክኾነና ንምሃሮ ዘለና ማለት እዩ። ካልኣይ ካብዚ ቄናን ወለዶ እዚ ደሓኑ እናበለ ኸዓ ብዙሕ ቃል መስከረሎምን መዓዶምን። ሓራይ ኩላህና እንዳተሳተፍና ክንከይድ ምእንቲ ነዚ መልእኽቲ እዚ ዝሃበ መን እዩ? ሓራይ ብሓባር ኢና ክንሰርሖ፣ ብሓባር ኢና ክንከይድ። ነዚ መልእኽቲ ዝሃበ ትእዛዝ፣ ነዚ ትእዛዝ ዝሃበ መን እዩ? ይስማዕ ኣለኹ ደ? እወ፣ ስምዑ ኣለኹም ኣቦና። ሓራይ ካብዚ ቄናን ወለዶ እዚ ደሓኑ እናበለ ኸዓ ብዙሕ ካልእ ቃል መስከረሎምን መዓዶምን። ሕራይ ንኹሉ ነቲ ዝሓለፍና ይኹን ነቲ ዝመጽእ ኣብነት ክኾነና ምእንቲ፣ ክኽእል እዩ ማለት። ሕጂ ካብቲ ብዙሕ ብቐጥታ ዝተዋህቡ ኣብ ግብረ ሐዋርያት ዝተዋህቡ ትእዛዛት ኣብ ካልኣይ በጺሕና ኣለና ማለት እዩ። ሕራይ ኦኬ። እወ፣ ኢዶም ሓፍ ከብሉ ከለዉ ክሪኦም ኢለ እንዲ። ሕራይ ኩላህና ንሳተፍ። ነዚ ትእዛዝ ዝሃበ መን እዩ? እታ ቀዳመይቲ ጎይታና ኢየሱስ ክርስቶስ ቅድሚ ምዕራጉ ንሃዋርያት ከምኡ ኢሉ ኣዚዝዎም፣ ኣቦታትና ሃዋርያት ከዓ ኣተርጊሞሞ። ኣቦና ምርጌታ እሞ እታ፣ ሕጂ ንሕና ዲና ክንምልስ ማለት ድዩ? እወ፣ እወ፣ እታ ሕቶ እንታይ እያ? ካብዚ ቄናን ወለዶ እዚ ደሓኑ እናበለ ኸዓ ብዙሕ ካልእ ቃል መስከረሎምን መዓዶምን። እዚ ከምኡ ኢሉ ዝምዕዶም ዘሎ መን እዩ? ኣብታ ቀዳመይቲ ክርስቶስ እዩ ካብዚኣ ከይትወፁ ኢልዎም። ምኽንያቱ ስጋዕ ተመሊሱ መንፈስ ቅዱስ፣ መንፈስ ቅዱስ። ጽቡቕ። እወ፣ እወ። ድሓር ከዓ መንፈስ ቅዱስ ምስ ወረደ ከዓ ንኩሉ ዓለም ከም ዝዞሩን ኩሉ እቲ ክትብሉና ዝፀናሕኩም፣ ንሰማዕታትን ንዓለም ምልእቲ ከዓ ስብከት ወንጌል ንክሰብኩ ከዓ ብትብዓት መንፈስ ቅዱስ ስለ ዝወረዶም ከዓ ኣብ በቦታ እቲ እግዚኣብሔር ዝመረፆም ቦታ ከዓ ከይዶም ኣበሲሮም ማለት እዩ። ጽቡቕ። ሕጂ ተኻልኣይቲ እሳ ጽብቕቲ ተኻልኣይቲ ሕጂ ግብረ ሐዋርያት 2:40 ካብዚ ቄናን እዚ ወለዶ ደሓኑ እናበለ ከዓ ብዙሕ ቃል ዝመዓዶምን ዝመስከረሎምን መን እዩ? ኣብኣ ከለኺ ናባኺ መኣዛ ቅዱሳን። እታ ካልኣይቲ ኣብታ ቀዳመይቲ እያ ተረዲኣትኒ። ኦኬ። ጌታ። ኣቤት። ሳሚ። ኣራይ ሳሚ። ያ፣ እታ ሓፈሻዊ እዚኣ ሲ ሃዋርያ ቅዱስ ጴጥሮስ እየ ዝብል። ምኽንያቱ ኣብኡ ሰኺሮም ዝተባሃሉ ንሱ እዩ ዝምስክረሎም ዘሎ ኣብቲ ግዜ እቲ ኣብቲ ሰዓት ማለት እዩ። ንሱ እዩ ሕጂ። ብጣዕሚ ጽቡቕ። ሃዋርያ ቅዱስ ጴጥሮስ እዩ ነዛ ትእዛዝ እዚኣ ኣብ እታ ካልኣይቲ ግብረ ሃዋርያት 20 ሃዋርያ ቅዱስ ጴጥሮስ እዩ ነዚ ዝህብ ዘሎ። ቃለ ህይወት የስምዓልና። ኣቦና እንታይ እዮም ዝብሉኒ ዘለዉ? ኣይተገርሃዮም፣ መጽሓፍ ቅዱስ ገንጽሉ በሎም ንኹሎም ይብሉኒ ኣለዉ። ኣነ ኸዓ የመሓላልፋ ኣለኹ እታ መልእኽቲ ማለት እዩ። ቃለ ህይወት የስምዓልና ሳሚ ሓውና። ሳልሳይ መልኣኽ እግዚኣብሔር ከኣ ንፊልጶስ ተንስእ እሞ በታ ካብ ኢየሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኪድ በሎ። ስለዚ ኣብዚኣ እታ ሕቶ ንምንታይ ዕላማ? እንታይ እዩ እቲ ዕዮ? 8:26 እያ ማለት። ሕጂ መን ኢልዎ ከይንብል ተጠቒሱ ኣሎ። መልኣኽ እግዚኣብሔር ንመን? ንፊልጶስ። ንጹር ዝኾነ መልእኽቲ፣ ተንስእ በታ ካብ ኢየሩሳሌም ንጋዛ ተውርድ መገዲ ናብ ደቡብ ኣቢልካ ኺድ በሎ። ሕጂ ንምንታይ ዕላማ እዩ ከምኡ ኢልዎ? እንታይ ክገብር እዩ ናብኡ ዝልእኾ ዘሎ? እንተፍቂድኩምለይ በብታራ ክሓትት እየ፣ ታራ እንዳበልኩ ማለት። ኣቦና ኣነ ዶ ክፍትን? ሕራይ፣ ሕራይ፣ ጽቡቕ። ነቲ ኢትዮጵያዊ ሰብኣይ ንኽረኽቦ ድዩ ሓቀይ ከምኣ ኢልዎ? ብጣዕሚ ሓብትና ረዘነት፣ ብጣዕሚ እወ። ነቲ ናይ ኢትዮጵያ ስሉብ ኣብ ሰረገላ ኮይኑ መጽሓፍ የንብብ ነይሩ። ስለዚ ኬድካ ነዚ ሰረገላ እዚ ሰዓቦ ቅድሚ ምባሉ መልኣኽ ኣምላኽ ንፊልጶስ ተንስእ እሞ በታ ካብ ንኢየሩሳሌም ንጋዛ ታውርድ መገዲ ናብ ደቡብ ኣቢልካ ኺድ በሎ። ብጣዕሚ ምሉእ መልሲ። እንታይ እንታይ ገይሩ ሽዑ ፊልጶስ? ሓብትና ረዘነት ኣብኡ ከለኺ። ኣብዚኣ ከንብብ ኣለኒ ተመሊሰ፣ ብዙሕ ኣይሓዝክዎን። ሕራይ። 8:26። መልኣኽ እግዚኣብሔር ግና ንፊልጶስ ተንስእ እሞ በታ ካብ ኢየሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸኣ ባዲማ እያ ኢሉ ተዛረቦ። ተንሲኡ ኸደ። እንሆ ድማ ኢትዮጵያዊ ስሉብ ሰብኣይ ኣብ ህንድኪ ንግስቲ ኢትዮጵያ ስልጡን ኣዛዚ ኩሉ ገንዘባ ዝነበረ ክሰግድ ናብ ኢየሩሳሌም መጺኡ ነበረ። I think ጠቓልል ኣቢለ ክነግራ ካብ ኩሉ ዘንብባ ግዜ ከይቀትል። ጽቡቕ፣ ጽቡቕ። እቲ ኢትዮጵያዊ መጽሓፍ የንብቦ እምበር ኣይርድኦን ነይሩ። እቲ ሓቂ ኣይኮነ እያ ድሓር። ብትኽክል፣ ብትኽክል። እወ፣ ሕጂ ንዕኡ ንኽገልጸሉ እግዚኣብሔር እቲ መልኣኽ ንፊልጶስ ይሰዶ። እቲ ፊልጶስ ከዓ ይሓቶ እሞ መን ምስ ነገረኒ እሞ ክፈልጦ ምስ በሎ ኣጸቢቑ እቲ ወንጌል እቲ ቅዱስ ቃል ይምህሮ መስለኒ፣ ከማይ መስለኒ እታ ኣተሓሕዛ። ጽብቕቲ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። እታ ታሪኽ ግን ንወድኣ ማለት ምስ ኣዘዞ ከይዱ ኣብ ሰረገላ ምስኡ ተሰቒሉ የንብብ ጸኒሕዎ፣ ሓቲትዎ ኣይፈልጥን እየ ምስ በሎ ተርጊሙሉ፣ ምስ ተርጎመሉ ብማይ ምስ በጽሑ ማይ እንሆ መን ከይጥመቕ እንታይ ይኽልክለኒ ምስ በሎ ብምሉእ ልብኻ እንተ ኣሚንካስ ይኾነልካ እዩ ኢልዎ። ፊልጶስ ኣጥሚቕዎ። ፊልጶስ ምስ ኣጥመቖ ብኡ ንብኡ ንፊልጶስ መንፈስ ቅዱስ ወሲድዎ። እቲ ስሉብ ከዓ እናተሓጎሰ ናብ ቤቱ ኸደ። እዚኣ ኢላ ትዛዝምታ ታሪኽ ማለት እዩ። ቃለ ህይወት የስምዓልና ሓብትና ረዘነት። ቃለ ህይወት የስምዓልና። ሕራይ፣ ራብዓይ፣ ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግብኣካ ኸኣ ኣብኡ ክነግሩኻ እዮም። ሕራይ፣ ንመን እዩ ተባሂሉ እዚ? ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግብኣካ ኸኣ ኣብኡ ክነግሩኻ እዮም። ንመን ተባሂሉ? ንሳውል። መን ክብል ኣይሰማዕኹን። መኣዛ እየ። ንሳኦል ዲኹም ኢልዎ? እወ፣ ንሳውል፣ ንሳኦል፣ እወ፣ ንሳኦል፣ እወ። እወ። ሽዑ ሳውል እንታይ ገይሩ? እንታይ ገይሩ ሳውል ሽዑ? ተንስእካ ኺድ ምስ ተባህለ? ጎይታይ መን ኢኻ ኢልዎ። ኖ፣ ኖ፣ ጎይታይ መን ኢኻ ኢልዎስ ምስ ነገሮ እንታይ ክገብር ክትደልየኒ ኣለኻ ምስ በሎ፣ ተንስእ ናብ ከተማ እቶ፣ እንታይ ክትገብር ከም ዝግብኣካ ኣብኡ ክነግሩኻ እዮም ኢልዎ። ሽዑ እንታይ ገይሩ? መሪሖም ወሲዶሞ። መሪሖም ወሲዶሞ። እወ። ምስ ሃናንያ ተራኺቡ ማለት እዩ። ሃናንያ ንሳውል ብኸምኡ ኣይፈልጦን እዩ ነይሩ። ጎይታ ምስ ገለጸሉ ግን ሳውል ሓወይ እቲ ማእገዲ ዝተራእየካ ከጥምቐካን መንፈስ ቅዱስ ክህበካን ልኢኽኒ ኢሉ ይነግሮ ማለት እዩ። ተጠሚቑ እቲ ዝነበረ ቅራፍ ኣብ ኣዒንቱ ወዲቑ ርእዩ፣ ሽዑ ኣገልግሎት ብሓይሊ በርቲዑ ኣገልግሎት ይጅምር ማለት እዩ። ብጣዕሚ ጽቡቕ። ሕራይ እዚኦም ስቕ ኢልና ዘለና ኣስማት ክጽውዕ እንተፍቂድኩምለይ። ሕራይ ሓሙሻይ ትእዛዝ ማለት እዩ። ተንስእ ሓሪድካ ብላዕ ዝተባህለ ንመን እዩ? እቲ ብልዕኸ እንታይ ነይሩ? ኣስማይት ፍቓደኛ እንተኾንክ ዝጥዕመክ እንተኾይኑ። እዋ ፍቓደኛ እየ። ሕራይ ተንስእ ሓሪድካ ብላዕ ዝተባህለ መን እዩ? እቲ ዝብላዕኸ እንታይ ነይሩ? ጴጥሮስ እዩ። እወ ብጣዕሚ ጽቡቕ። ብጣዕሚ ጽቡቕ። እቲ ዝብላዕኸ እንታይ ነይሩ? ርኹስን ዘፈንፍን ዘበለ እኮ በሊዐ ኣይፈልጥን እሞ ኣይከውንን እዩ በለ። ርኹስን ዘፈንፍንን ነበረ። ኦኬ። እቲ ዝረኣዮ ካብ ኩሉ ኣዕዋፍ፣ ካብ ሕብርታት፣ ካብ ኣዕዋፍ፣ ካብ ኣራዊት ብመጠቕለሊ ብቦንሶላ ዝተጠቕለለ እዩ ነይሩ። ነቲ ዝረኣዮ ራእይ ከዓ ብከም ዘለዎ ተጠቕሊሉ ንሰማያት ደይቡ እዩ ማለት እዩ። ሕጂ እቲ ሓሪድካ ብላዕ ዝበሃል ዘሎ እንታይ እዩ? እንታይ ክብል ደልዩ? እንታይ ክገብር ደልዮ ዘሎ? ካብታ መልእኽትስ እንታይ ኢና ተማሂርና? ሕራይ መን ይሕግዛ ፍቓደኛ ዝኾነኒ ኣስማይት? ቀጽሊ፣ ቀጽሊ። እቶም ዝብልዑ ኣብኡ ዝነበሩ ሲ ለመምቀል ርኹሳት እዮም ነይሮም። እዋ። ሕጂ እሱ ከዓ ካብቲ ርኹስ ነገር ክገብር ስለ ዘይደለየ ማለት ሓጢኣት እዩ ማለት እዩ። እግዚኣብሔር መስገን። ብጣዕሚ ጽቡቕ። ሕጂ እንታይ እዩ ጴጥሮስ ከም ኣይሁዳዊ ነቲ መልእኽቱ ናብ ኣህዛብ ናብ ኣይሁዳውያን ጥራይ እዩ ይሓስብ ነይሩ ማለት እዩ። ናብቶም ካብ ኣይሁድ ወፃኢ ዘለው እምነት ዘይብሎም ሰባት ናብኣቶም ክኸይድ መልእኽቲ ከም ዘለዎ ይርድኦ ኣይነበረን ማለት እዩ። ደሓር ነቲ ራእይ ምስ ረኣየ፣ ጠምዩ ነይሩ። ነቲ ራእይ ምስ ረኣየ፣ ነቶም ሰባት ከዓ ንቆርኔሌዎስ ነጊርዎ ስለ ዝነበረ፣ ኣበይ እዩ ናይ ስምዖን ዝበሃል ገዛ ክብሉ ከለዉ፣ ኣነ እየ ልኢኸዮም እዞም ሰባት ናባኻ እዮም ዝመፁ ዘለዉ እሞ፣ ወሪድካ ምስኣቶም ኪድ ይብሎ። ኣብ ቆርኔሌዎስ ይኸይድ። ሽዑ ኣብ እንዳ ቆርኔሌዎስ ምስ ኣተወ መንፈስ ቅዱስ ይወርዶም። መንፈስ ቅዱስ ካብ ዝቕበሉ ደኣ መን ይኽልክሎም ኢሉ ይቕበሎም። ምስ ተመልሰ ኣብ ዘይኣመንቲ ሰባት ኣቲኻ ኢሎም ምስ ወቐስዎ እንታይ እዩ ዝብል? ኣነ ግና ብሕጊ ኣይሁድ ሓደ ኣይሁዳዊ ናብ ዘይኣመንቲ ከይዱ ክበልዕ ምስኣቶም ክዘራረብ ግቡእ ከም ዘይኮነ ኩላህኩም ትፈልጡ ኢኹም። ንዓይ ግና ንሓደ እኳ ርኹስ እዩ ከይብል ኣምላኽ ምሂሩኒ ኣጠንቂቕኒ እዩ ዝብሎም ማለት። ስለዚ እቲ ሓሪድካ ብላዕ ዝበሃል ዘሎ ዝኾነ ይኹን ኣብ ኣገልግሎት እዚ ከምዚ ዝኣደቡ፣ እዚ ከምዚ ስርሑ፣ እዚ ከምዚ ጠባያ፣ እዚ ከምዚ ድሕሪ ባይትኡ ናብ ኣምላኽ ዝመፀ ከም ፈቓድ ኣምላኽ ኩሉ ቤተ ክርስቲያን ይኹን ኣገልገልቲ ቤተ ክርስቲያን ኢዶም ዘርጊሖም ክቕበልዎ ኣምላኽ ኢዱ ዘርጊሑ ንሓደ እኳ ርኹስ እዩ ከይብል ኣምላኽ ኣርእኒ እዩ ዝብሎ። ስለዚ እቲ ሓሪድካ ብላዕ ዝተባህለ ዘሎ እቲ ዝሪኦ ዘሎ ምስልታት እዩ። እቲ ቀንዲ መልእኽቲ ግን፣ ነቶም፣ ቆርኔሌዎስ ሓለቓ ሚእቲ እዩ፣ ካብቶም ህዝቢ ኣምላኽ ማለት ኣብ ብሉይ ኪዳን ዝነበሩ ኣይኮነን፣ ግን ጸሎትን ምጽዋቱን ኣምላኽ ዝተቐበለሉ እዩ። ክጥመቕ ግን ኣለዎ። ክጥመቕ ስለ ዘለዎ ከጥምቖ እንተኾይኑ ከዓ፣ ጎይታ እዩ ከምኡ ኢሉ ክእዝዞ ዘለዎ ማለት እዩ። በሪሃ ክትከውን ተስፋ ገብር። ሻድሻይ፣ ነቲ ኣምላኽ ዘንጽሆ ንስኻ ኣይተርክሶ። ምስኣ ዝተተሓሓዘት እያ ማለት እዩ። ግን ትእዛዝ ስለ ዝኾነት ጴጥሮስ ካብ ዝውለድ ጀሚረ ርኹስ መግቢ ኣብ ኣፈይ፣ ምኽንያቱ እብራዊ እዩ፣ እብራውያን ከዓ ኣብ ዘሌዋውያን ዝብልዑን ዘይብልዑን ንጹሃትን ዘይንጹሃትን ዝብሉ ሕጊ ኣለዎም ማለት እዩ። ካብ ዝውለድ ጀሚረ ርኹስ ኣብ ኣፈይ ኣትዩ ኣይፈል። ምኽንያቱ ብዛዕባ ብልዒ እዩ ዝመስሎ ነይሩ፣ ብዛዕባ ብልዒ ግን ኣይኮነን። ነቲ ኣምላኽ ዘንጽሆ ንስኻ ግን ኣይተርክሶ። ስለ ቃላቱ እግዚኣብሔር ዝተመስገነ ይኹን። ሻውዓይ ትእዛዝ፣ ጴጥሮስ በቲ ራእይ ከስተንትን ከሎ መንፈስ እንሆ ሰለስተ ሰብኣይ ይደልዩኻ ኣለዉ። ስለዚ ኣነ እየ ልኢኸዮ እሞ ተንሲእካ ውረድ፣ ከይተሰከፍካ እውን ምስኣቶም ኪድ በሎ እዩ። እቲ ትእዛዛት ነፍሲ ወከፍ ኣቦታትና ሃዋርያት ዝምርሕሉ ዝነበሩ ከምዚ መሲልኒ ከምዚ ደኸን ይኸውን ዝብልዎ ስጉምቲ ይነበሮምን። እቲ ትእዛዝ ክሳብ ዝመጾም ብጾምን ብጸሎትን ጠምዩ ነይሩ፣ ኣብ ዝባን ናሕሲ እዩ ነይሩ። ብንጹር ግን መንፈስ ቅዱስ እንታይ ኢልዎ? ኣነ እየ ልኢኸዮም። ተንሲእካ ውረድ፣ ካብ ናሕሲ ይኽወርድ ማለት እዩ። ከይተሰከፍካ እውን ምስኣቶም ኪድ እዩ። ከይተሰከፍካ እውን እቲ ዘሰክፎ ዘሎ ካብ ኣህዛብ ስለ ዝነበሩ እዩ ማለት እዩ። ስለዚ ሃዋርያ ቅዱስ ጴጥሮስ ነቲ ዝነበሮ ንኣይሁድ ናይ ምግልጋል ጥራይ ዝበለ ሓሳብ ንኣይሁድን ንህዝብን ንኣህዛብን ወንጌል ከበስር ከም ዘለዎ ይመሃር ማለት እዩ። ሕራይ ሻሙናይ ትእዛዝ፣ እዚኣቶም ንእግዚኣብሔር ከገልግሉን ክጸሙን ከለዉ ኸዓ መንፈስ ቅዱስ ንባርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም። ክብሪ ንዝኽሩ ይኹን፣ ንዝኽሪ ስሙ ይኹን። 13 ቁጽሪ 2 እዩ ማለት እዩ። ኣብዚ እንታይ ኢና ተማሂርና? ነቲ መምዘኒታት ንሳቶም ይበቕዑ እዮም፣ ይኾኑ እዮም፣ ይፈልጡ እዮም ኢሎም ዝመደብዎም፣ እቲ ማሕተም ዘውድቐሉ ግን መንፈስ ቅዱስ እዩ። ኩሉ ግዜ ንሕና ክንሓስብ ክንውጥን፣ እቲ ምፍጻሜ ግን ንኣምላኽ ኢና ንህቦ። እዚኦም እዮም ዝበቕዑ ኢሎም ቀቢኦም ኣየፋነውዎምን። ክጸሙን ክጸልዩን ከለዉ መንፈስ ቅዱስ ንባርናባስን ሳውልን ነቲ ዝጸዋዕክዎ ዕዮ ፍለዩለይ በሎም። ስለዚ ናብቲ ዝተመደበ ዘሎ ዕዮ ክኸዱ ዘለዎም በርናባስን ሳውልን ከም ዝኾኑ ነቲ ዝጸምዎን ዝጸልይዎን ጸሎት መንፈስ ቅዱስ ስለ ዝመለሰሎም ብዘይ ጥርጥር ልኢኾሞም። ሳውልን በርናባስን ከኣ ኣብቲ ዝተለኣኽዎ ዕዮ ከም ፍቓድ እግዚኣብሔር ብዙሕ ኣስሊጦም ማለት እዩ። ሕራይ ታሽዓይ፣ ጎይታ ኸኣ ለይቲ ብራእይ ንጳውሎስ ተራእዮ እሞ፣ ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ፣ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ፣ ክፉእ ክገብረካን ዝቐርበካ የልቦን፣ ኣይትፍራህ በሎ እዩ። ጎይታ ለይቲ ብራእይ ንጳውሎስ ተራእዮ እሞ፣ ኣብዛ ከተማ እዚኣ፣ ምኽንያቱ ክወጽእ ክኸይድ እዩ ዝሓስብ ነይሩ። ኣገልግሎት ወዲኤ ኣብታ ከተማ ኢሉ ይሓስብ ነይሩ። ሓሳበይን ሓሳባትኩምን ሓደ ኣይኮነን ስለ ዝብል ግን ጎይታ ሓደ መልእኽቲ ሂብዎ ማለት እዩ። እሱ ኸኣ እንታይ ኢሉ? ኣብዛ ከተማ እዚኣ ብዙሓት ዝድሕኑ ነብሳት ኣለውኒ። ስለዚ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ ክፉእ ክገብረካ ዝቐርበካን የልቦን፣ ኣይትፍራሕ በሎ። ጳውሎስ ከኣ ብቓል ጎይታ ብድሕሪኡ ኣብታ ከተማ ክንደይ ዕዮ ከም ዝዓየየ ኣብቲ ትምህርትና ብሓባር ርኢናዮ ኢና ማለት እዩ። ሕራይ፣ ክሳብ ሕጂ ክንሪኦም ዝጸናሕና እዚኦም ጥራይ ኣይኮኑን። ቀጥታዊ ዝኾኑ ትሽዓተ ትእዛዛት ርኢና ከም ኣብነት ዝኾኑ ብዙሓት ኣለዉ ማለት እዩ። እቲ ካልኣይ ነጥቢ ንሪኦ ሕጂ ዝተዋህቡ ተስፋታት ማለት። እታ ክልተ ትብል ዘላ ዝተዋህቡ ትእዛዛት ስለ ዝነበረት፣ ካልኣይቲ ዝተዋህቡ ተስፋታት። ስለዚ 2.1፣ 2.2 ክንብል ከለና ኣብኣ ዘለዉ፣ ኣብታ ዝተዋህቡ ተስፋታት ዝብል ዘሎ እዩ ማለት እዩ። እታ ቀዳመይቲ፣ ከይሓለፍናዮ ከለና ኣብቶም ዝተዋህቡ ትእዛዛት ዝብሉ ዝኾነ ሕቶ ርእይቶ እንተሊና? ሕራይ ንሓልፋ ስለ ዘለና ኣብታ ዝተዋህቡ ትእዛዛት፣ ኣብ ግብረ ሃዋርያት ዝተዋህቡ ትእዛዛት ዝኾነ ሕቶ ወይ ርእይቶ እንተሊና? ሕጂ እቲ ዕላማ ኣብ ህይወትና ንዕለታዊ መነባብራ ክንጥቀመሉ እንድዩ። እቲ ትእዛዛት ከመይ ትወሃብ ነይሩ? ሃዋርያት ነቲ ትእዛዛት ናይ ኣምላኽ ምዃኑ፣ እንታይ መልእኽቲ ምዃኑ ከመይ ገይሮም ይርድእዎ ነይሮም፣ ምስ ተረድእዎ ከመይ ገይሮም የተግብርዎ ነይሮም፣ ምስ ተተግበርዎ ከዓ ዝረኽብዎ ዝነበሩ በረኸትን መንፈሳዊ ውፅኢትን እንታይ ነይሩ እያ ማለት እዩ። ሕራይ ዝተዋህቡ ተስፋታት። ሕራይ። ክንምልስ ዲና ማለት? ሕራይ ኣቦና ክደግማ እየ፣ ካብ ማይክሮፎን ወፂኦም ስለ ዘለዉ ዝዛረብ ኣሎ። ኣገልግሎት ኣምላኽ ከም ዘይውዳእ፣ ምዝዳነ ከም ዘይብሉ፣ እዚ ገይረ ወዲኤ እየ ክንብል ከም ዘይብልና ዝያዳ ኩሉ ግዜ ሲ እቲ ነገር ኣብቲ ኣገልግሎት ጀመርቲ ደኣ እምበር ፈፀምቲ ከም ዘይኮንና ንምባል ሓሳብ ጳውሎስ ከም ዝወደአ እዩ። ሓሳብ እግዚኣብሔር ግን ኣይወዳእኻን ኢልዎ፣ ከም ዘይወደአ ድማ ዓመትን 6 ወርሒ፣ ምክንያቱ ኣብ ውዱእ ነገር ሲ ዘሎ። እግዚኣብሔር ይመስገን። ኩሉ ግዜ ንሕና ድማ ንቕሓት ንምዃን ቀስ ኢላ ትዛረብ ኣይስማዕን እዩ። እወ፣ እወ፣ ቃለ ህይወት፣ ኣቦና በመላከ ሰላም ካብ ማይክሮፎን ወፂኦም ክዛረቡ ስለ ዝፀንሑ እዩ። ኣብዛ መድረኽ እንተዝወፁ ደስ ምበለኒ፣ ክንደይ ፅቡቕ ነይሩ። ኣብታ ዝተዋህቡ ትእዛዛት ትብል ዘላሲ፣ ጎይታ ከዓ ለይቲ ብራእይ ንጳውሎስ ተራእዮ እሞ፣ ኣብዛ ከተማ እዚኣ ብዙሓት ነብሳት ስለ ዘሎኒ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ ክፉእ ክገብረካ ዝቐርበካ የልቦን፣ ኣይትፍራሕ በሎ። ሕጂ እቲ ጳውሎስ ኣብታ ከተማ ስራሕ ወዲኤ ኢሉ ክሓስብ ከሎ፣ ኣምላኽ ግን ኣብታ ከተማ ዝድሕኑ ብዙሓት ነብሳት ስለ ዝነበሩ ናብኦም ይጥምት ነይሩ። ኣቦና ኣበይ መልኣከ ሰላም እንታይ እዮም ክብሉ ጸኒሖም? ብድሕሪኡ እቲ ዕዮ ዓመትን 6 ወርሕን ወሲዱሉ። ስለዚ ንሕና ጀመርቲ ደኣ እምበር ፈጸምቲ ኣይኮናን። ፈጻሚ መንፈስ ቅዱስ እዩ። ስለዚ ነቲ ሓሳብ እግዚኣብሔር ከነለሊ ኩሉ ግዜ ኣብ ኣገልግሎትና ጾምን ጸሎትን ናብ ቃል ኣምላኽ ጽን ምባል ከም ዘድልየና እዩ። ብድሕሪኡ ምኽንያቱ ዓመትን 6 ወርሕን እዩ ኣብታ ከተማ እናጥመቐ፣ እንዳኣመነ፣ እናምሃረ፣ ተኣምራት እንዳገበረ ጸኒሑ ማለት እዩ። ቃለ ህይወት የስምዓልና ኣቦና። ሕራይ ዝተዋህቡ ተስፋታት ይብል ኣሎ። ኣነ ኣብነት ዝኾነ የምፅአ ብዙሓት ቅድሚኡን ድሕሪኡን ከተምፅእ ክንረክብ ንኽእል ኢና ብሓንሳብ ኮይንና ማለት እዩ። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም። ምስታ ዝተዋህቡ ትእዛዛት ተተሓሓዘት እያ። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም። ይስማዕ ኣለኹ ድየ? እወ። እወ፣ ይስማዕ ኣሎ። ሕራይ። ጎይታ ከየጥመቖም ከየቕረቦም ድዩ ኸይዱ? እንታይ ማለት እዩ? እንታይ ኮይኑ ባዕሉ ኣጥሚቕዎም ዘይከደ? ካብዛ መልእኽቲ እዚኣስ እንታይ ኢና ተማሂርና? ሕራይ ኣበይ መምህር ተኽለማርያም? ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም። ኣብታ ቅጽል ኢላ ዘላ ኣላ ብሙሉጌታ፣ ኣብታ መንፈስ ቅዱስ ናባኻትኩም ምስ ወረድ ግና ሓይሊ ክትቅበሉ ኢኹም። ሶ ንዕኡ እዩ ዝብሎም ዘሎ እምበር ካብ ምጥማቕሲ ተጠሚቖም ክኾኑ ይኽእሉ እዮም፣ ግን እቲ ምጥማቕ ናታቶም ከም ናይ ዮሃንስ መጥምቕ እዩ። እዚ ግን ፍልይ ዝበለ ምጥማቕ ንዓቶም እቲ መንፈስ ቅዱስ መታን ክሓድሮም እሞ ንምሉእ ዓለም ከዓ ክምህሩ ከም ዝኾኑ ምስኣ ተስፋታት እያ መስለኒ ትኸይድ። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም ይብል። ግን መቐጸልታ ይህልዋ ክኸውን ይኽእል። ብጣዕሚ፣ ብጣዕሚ ጽቡቕ፣ ጽቡቕ፣ መምህር ተኽለማርያም። ስለዚ እቲ ዝተዋህበ ተስፋታት ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም ኢልዎም ነይሩ። መንፈስ ቅዱስ ምስ ወረዱ ኸዓ ነዚ ጸጋ እዚ ተቐቢሎም ነቲ ኣብ ከተማ ሰማርያ ኣይትእተው፣ ናብ መገዲ ኣህዛብ ኣይትኸይዱ ዝበሎም፣ ናብ ኩሉ ዓለም ከዓ ወንጌል ኣብፂሖም ማለት እዩ። ሕራይ ቁፅሪ 2 ኣተሓሒዞም መሊሾም ኣለዉ መምህር ተኽለ ማርያም። ሳልሰይቲ፣ እዚ ካባኻትኩም ናብ ሰማይ ዝዓርግ ዘሎ ኢየሱስ ከምቲ ናብ ሰማይ ክዓርግ ከሎ ዝረአኹምዎ ከምኡ ገይሩ ከዓ ክመጽእ እዩ በልዎም። መን እዮም ከምኡ ዝብሉ ዘለዉ? መን እዮም ነዚ ዝብሉ ዘለዉ? ሕራይ ስምረት ሓብትና፣ መን እዮም ከም ዝብሉ ዘለዉ? ጥዕመክ እንተኾይኑ ትሰምዕና እንተሊኺ። ገለ መልእኽቲ ዝተላኣኹ መፂኦም እንታይ እዮም ኢሎም? ሕራይ፣ ሕራይ፣ ቀፅል። ሄሎ ኣቦና። ሕራይ፣ ሕራይ ስምረት። ኣነ እኮ ደንጊዐ ኣትየ ሓሊፍኒ ነይሩ እዩ፣ እዚ ኣይተምሃርክዎን ኣብቲ ክላስ ማለት እዩ። ኣብ ምዕራፍ ክንደይ፣ ይቕሬታ። ኣብ ምዕራፍ ክንደይ ኢኺ ጀሚርኪ? ኣነስ ሎሚ ሳልሳይ ዓርቢ ማለት እዩ። ኦኬ፣ ኦኬ፣ ሓቅኺ ኢኺ፣ ሓቅኺ ኢኺ። ኣብ ጽማቕ ሓዳሽ እየ፣ ይመሃር እየ ዘለኹ። ሕራይ፣ ሕራይ፣ ጽቡቕ፣ ሕራይ፣ ጽቡቕ። እዋ። ይቕሬታ ኣቦና። ሕራይ፣ ሕራይ፣ ጽቡቕ እምበር ጸገም የለን። ኣዴናን ሓብትናን ኣዴና ትርሓስ ወልዱ፣ እዚ ንስኻትኩም ናብ ሰማይ ዝዓረገ ኢየሱስ ከምታ ናብ ሰማይ ክዓርግ ከሎ ኸዓ ክመጽእ ከሎ ክትርእይዎ ኢኹም ኢሎም ዝኣወጁን ዘበሰሩን እንታወት እዮም? በዓል መን እዮም? መኣዛ ኢዳ ሓፍ ኣቢላ ኣላ፣ ኣቢ መርጌታ። ኣነ ኸዓ ንመኣዛ እንዲ ከጽንሓ ደልየ ነቶም ዘይተሳተፉ። ኦኬ፣ ሕራይ፣ ኦኬ። ረኣኹማን ከይትኾኑ ኢለ። ይቕሬታ። የቐንየለይ፣ የቐንየለይ። ሕራይ፣ ኣዴና ትርሓስ እንድሕር ዝጥዕመክን ኮይኑ። ሕራይ ኣብ ስራሕ ክህልዋ ክእላ እየን። ሕራይ ዕልልታ፣ ሓብትና ዕልልታ። መላእኽቲ እዮም ዝነበሩ መስለኒ፣ ተዘይረሲዐ። እግዚኣብሔር ይመስገን። እወ፣ እወ፣ መላእኽቲ ሰማይ፣ መላእኽቲ ኣምላኽ እዮም። መላእኽቲ ኣምላኽ እዮም። ንሃዋርያት እዮም ከምኡ ዝብልዎም ዘለዉ። ምኽንያቱ ጎይታ ዘኽታማት ክትኮኑ ይሓድገኩም እየ፣ እንተኸድኩ ሕሸኩም። ኣነ ምስ ከድኩ መንፈስ ቅዱስ ክልእከልኩም እየ። ኣነ ከይከድኩ መንፈስ ቅዱስ ኣይመጽን ኢሉ ብዙሕ ትብዓት ይህቦም ነይሩ። ጎይታ ክዓርግ ምስ ረኣይዎ ግን ብስጋ ስለ ዝተፈልዮም ጥራይስ ቅሩብ ከም ሰብ ዝተሰምዖም ነገር ነይሩ። ነዚ ተስፋ እዚ ክምልኡ ምእንቲ መላእኽቲ ኣምላኽ እዚ ካባኻትኩም፣ ምኽንያቱ ናብኡ ዘይኮነ ክጥምቱ ዘለዎምሲ ናብቲ ንሱ ዝገደፎ መጓሰ ክጥምቱ እዩ እቲ ዕዮ ዝጽበዮም ዘሎ ማለት እዩ። ስለዚ እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኹሞ ገይሩ ክመጽእ እዩ በልዎም። እቶም ዝወግእዎ ኸዓ ክርእይዎ እዮም ዝብል ምስኡ ኣርእስቲ ኣለዎ። ስለዚ መላእኽቲ ኣምላኽ ነቦታትና ሃዋርያት ነቶም ክሳብ ቢታንያ ወሲድዎም እናረኣይዎ እዩ ንሰማይ ዓሪጉ ማለት እዩ። ሕራይ፣ ስም ራብዓይቲ ማለት እዩ። ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። እዚኣ ሰፊሕ ትምህርቲ ነይርዋ ማለት እዩ። ነዊሕ ግዜ ወሲዳልና ትዝክርዎ ትኾኑ። ስም እግዚኣብሔር ዝጽውዕ ዘበለ ክድሕን እዩ። ሕራይ ሓብትና ሃረገወይኒ ጥዕመኪ ዶ ኸውን? ሓብትና ሃረገወይኒ። ስም እግዚኣብሔር ዝጽውዕ ዘበለ ክድሕን እዩ። ምኽንያቱ ንመዘኻኸሪ ዝኣክል ኣብዛ ርእሲ እዚኣ እንታይ ርኢና ነርና? ጎይታይ ጎይታይ ዝብለኒ ኩሉ ኣይድሕንኒ። ኣብዚኣ ኸዓ ስም እግዚኣብሔር ዝጽውዕ ዘበለ ክድሕን እዩ። ሕራይ ኤሩ? ኤሩ? ይጥዕመኪ ድዩ? ሕራይ ስም እግዚኣብሔር ዝጽውዕ ዘበለ ክድሕን እዩ ይብል ኣሎ ኣብዚ ማለት እዩ። ኣብቲ ሽዑ ክንመሃሮ ከለና ዝረኣናዮ ኸዓ ጎይታይ ጎይታይ ዝብለኒ ኩሉ ኣይድሕን እዩ ዝብል ርኢና። ሕጂ እንታይ ማለት እዩ? ስም እግዚኣብሔር ዝፅውዕ ዘበለ ኩሉ ክድሕን እዩ ማለት እንታይ ማለት እዩ? ክፈትን ዳነ? ሕራይ፣ ሕራይ ኣስመን። ብምሉእ ልብኹም እመኑ ማለት ድኹም ብምሉእ ልብኹም ኣፍቅርዎን እመኑን ክትድሕኑ። ጽቡቕ፣ ጽቡቕ፣ እግዚኣብሔር ይመስገን። ሕጂ ስም እግዚኣብሔር ዝጽውዕ ዘበለ ክድሕን እዩ። ከምታ ኣብ ማቴዎስ ተጻሒፋ ዘላ፣ ፍቓድ እታ ኣብ ሰማይ ዘሎ ኣቦይ ዝገብር። ስለዚ ስም ኣምላኽ ክንጽውዕ ከለና ፍቓዱ እንዳገበርና፣ ትእዛዛቱ እንዳሓለና፣ ሕጋጋቱ እንዳተፈጸምና፣ ብመገድታቱ እናተመላለስና እንድሕር ጸዊዕናዮ እዩ ንድሕን። ስለዚ ምእንቲ ክንድሕን እዚ እንዳገበርና ኢና ንጽውዖ። ኣጋንንቲ እውን ስም እግዚኣብሔር ይጽውዑን የንቀጥቅጡን የምልኹን እዮም ማለት እዩ። ስለዚ በታ ጥቕሲ መሰረት ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ ኣይድሕንን እዩ፣ ንመንግስቲ ኣምላኽ ኣይኣትን እዩ። ስለዚ ስም እግዚኣብሔር ዝጽውዕ ዘበለ ትብል ቃል እንታይ እያ? ስም እግዚኣብሔር ብሓቂ ዝጽውዕ፣ ስም እግዚኣብሔር ሓቂ እንዳገበረ ዝጽውዕ፣ ስም እግዚኣብሔር ፍቓድ እግዚኣብሔር እንዳገበረ ዝጽውዕ፣ ስም እግዚኣብሔር ብቅንዕናን ብንጽህናን ዝጽውዕ ንሱ ክድሕን እዩ። ኣብታ ኩሉ ትብል ኣብኡ ኣለዋ ማለት እዩ። ቃለ ህይወት የስምዓልና። ሕራይ ሓሙሻይ ማለት እዩ። እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንዓይ ሕሩይ ኣቕሓ እዩ። መን እዩ ከምኡ ዝብል ዘሎ? ንመን እዩ ኸ ከምኡ ዝብሎ ዘሎ? ሕራይ ትምኒት ሓብትና፣ ጥዕመኪ እንተኾይኑ ትምኒት። ሕራይ ሳሙኤል ሓውና። ሚት ኢኻ ዘለኻ ሳሙኤል፣ ዝጥዕመካ እንተኾይኑ። ረቢ መርጌታ፣ እቲ ዝእዝዝ ዘሎ ጎይታናን መድሓኒናን የሱስ ክርስቶስ እዩ። እቲ ስመይ ክጸውር ተባሂሉ ዘሎ ኸዓ ሃዋርያ ቅዱስ ጳውሎስ ማለት እዩ። እዋ። ንመን እዩ ጎይታና የሱስ ክርስቶስ ንመን እዩ ከምኡ ዝብሎ ዘሎ? ንሃናንያ። ንሃናንያ። ጽቡቕ። እንታይ ምስ በሎ እዩ ከምኡ ዝብሎ ዘሎ? ስለምንታይ እዩ ከምኡ ዝብሎ ዘሎ? እወ፣ ክንደይ የሳድድ ነይሩ፣ ጎይታይ ኣይትፈልጦን ዲኻ እዚ ሰብ እዚ ገለ እዩ ዝብሎ ነይሩ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕጂ እቲ ታሪኽ ብዛዕባ ሳውል ምስ ተዛረቦ፣ ብዛዕባ ሓጢኣት ናይ ሳውል እዩ ሃናንያ ንጎይታ ክነግሮ ደልዩ ማለት እዩ። ኣብ ኢየሩሳሌም ንክንደይ ቅዱሳንካ ዝቐተለ፣ ንክንደይ ዝገፍዐ ዘሳደደ፣ ሕጂ ንደማስቆ መምጺኡ ኸኣ ተረዲኤዮ ኣለኹ፣ ኣጽኒዐዮ ኣለኹ ጽቡቕ ገይረ፣ ክፉእ ንክገብር እዩ ዝመጽእ ዘሎ። ስለዚ ከመይ ጌርካ ኢኻ ብዛዕባ ሳውል እዚ ትነግረኒ ኢሉስ ንጎይታ እዩ ከረድኦ ዝፍትን ማለት እዩ። እግዚኣብሔር ምስትውዓል ዓቕምና እሱ ስለ ዝኾነ፣ ጎይታ ግን እቲ ናይ ትማሊ ሕሉፍ ታሪኽና ኣየድልዮን እዩ፣ ሕጂ እዩ ዘድልዮ፣ ናይ ሕጂ ህይወትና ማለት እዩ። ስለዚ እንታይ ኢልዎ? እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንዓይ ሕሩይ ኣቕሓ እዩ። ገና ብደም ጎይትኡ፣ ብደም ሰማዕት፣ ቀዳማይ ሰማዕት እስጢፋኖስ ጨቂ ከሎ እዩ። ንዋየ ህሩየ ከመ ትጹር ስምየ በውስተ ኣህዛብ ዝብሎ ማለት እዩ። ቃለ ህይወት የስምዓልና። ሕራይ ሳሚ፣ ሻድሻይ፣ ጎይታ ኸኣ ለይቲ ብራእይ ንጳውሎስ ተራእዮ እሞ፣ ኣብዛ ከተማ እዚኣ ርኢናያ ነርና። ንምንታይ ኣብዚ ተደጊማ ዘላ? ዝተዋህቡ ተስፋታትን ትእዛዛትን ክልቲኡ ሒዛ ስለ ዘላ ኣብዚ ተደጊማ፣ ኣቐዲምና ስለ ዝረኣናያ ክንሓልፋ ኢና ማለት እዩ። እታ ተስፋ ግን ዝቐርበካ የልቦን እሞ ኣይትፍራህ። ክፉእ ክገብረካ ኣነ ምሳኻ እየ፣ ኣነ ምሳኻ እየ እሞ ክፉእ ክገብረካ ዝቐርብ የልቦን እሞ ኣይትፍራሕ ዝበሎ እታ ተስፋ እያ ማለት እዩ። ሻውዓይ፣ ጎይታ ኸኣ በታ ድሕሪኣ ዘላ ለይቲ፣ ጳውሎስ፣ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ፣ ከምኡ እውን ኣብ ሮሜ ክትምስክረለይ ይግብኣካ እዩ እሞ፣ ኣጆኻ፣ ኢሉ ኣብ ቅድሚኡ ደው በለ። ኩሉ እቲ ጉዕዞ ናይ ኢየሩሳሌም ጉዕዞ ናብ ሮማ ክኸይድ ከሎ መምርሒ ተቐቢሉ ፍቓድ ጎይታ ምዃኑ፣ ጎይታ ምስኡ ክኸውን ምዃኑ እዩ ብተስፋ ዘፋንዎ ማለት እዩ። ሕራይ ሻሙናይ ኣብታ ዝተዋህቡ ተስፋታት ኢና ዘለና። ካብ ህዝብኻን ካብቶም ናባታቶም ዝልእኸካ ኣህዛብን ከኣ ከናግፈካ እየ። ኣቐዲሙ እግዚኣብሔር ካብ ህዝብኻን ካብቶም ኣህዛብ እውን፣ ካብ ህዝብኻን ካብቶም ናባታቶም ዝልእኸካ ዘለኹ ኸኣ ከናግፈካ እየ። ታሽዓይ ትእዛዝ፣ በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ ጳውሎስ ኣብ ቅድሚ ቀሳር ደው ክትብል ኢኻ፣ እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂቡካ ኣሎ፣ ኣይትፍራሕ በለኒ። ሕራይ፣ ሃረገወይኒ ጥዕመኪ ድዩ? ፍረወይኒ? ፍረወይኒ ሓብትና? ኣቤት ኣቢ መርጌታ። ሕራይ፣ እዚኣ ጥቕሲ ትረኣየኪ ኣላ? እዛ ናይ መጨረሻ፣ እዛ ናይ መጨረሻ ድያ? ናይ መጨረሻ፣ እወ። እስኪ ብዛዕባ እንታይ ይርዳእኪ? ኣብ ምንታይ ኩነታት? ብኸመይ? ኣምላኽ ጥቓ ደው ኢሉ። እቶም ምሳኻ ዘለዉ፣ ተስፋ እዩ ዝህቦ ዘሎ። ምኽንያቱ ኣጆኻ ኣይትፍራሕ እዩ ዝብሎ ዘሎ። ግብረ ሃዋርያት ብምልአት ዳርጋ መብዛሕታ ብዛዕባ ጳውሎስ እያ ትዛረብ ነይራ እሞ፣ ሕጂ ንጳውሎስ ኣብ ሮማ ክትምስክረለይ ኢኻ ስለ ዝበሎሲ ንኸይፈርሕ እዩ ኣጆኻ ዝብሎ ዘሎ መስለኒ፣ ተዘይተጋግየ። እወ፣ እግዚኣብሔር ይመስገን። ሕጂ እንታይ እዩ? በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ፣ ሕጂ ጳውሎስ እዩ ዝዛረብ ዘሎ። ኣብ ጥቓይ ደው ኢሉ፣ ጳውሎስ፣ ኣብ ቅድሚ ቀሳር ደው ክትብል ኢኻ፣ እንሆ ነዞም ምሳኻ ዝሳገሩ ኩላቶም እውን ኣምላኽ ሂብካ ኣሎ፣ ኣይትፍራሕ በለኒ። ሕጂ ብዛዕባ እዚኣ እንታወት እዮም እቶም ምስኡ ዘለዉ? ደቀ መዛሙርቲ ድዮም? ሃዋርያት ድዮም? ወይ እንታይ ዝኾኑ እዮም እቶም ምስኡ ዘለዉ? ቁፅሮም እውን ተጠቒሱ ኣሎ ኣብዚ ምዕራፍ እዚ ማለት እዩ። ኣማልኽቲ፣ ኣምላኽ። እወ፣ ኣንቢብና ኢና ክንረኽባ ንኽእል ማለት እዩ። እታ መጽናዕቲ መጽሓፍ ቅዱስ ንብላ ዘለና ኣንቢብና ኢና ክንረኽባ ንኽእል ማለት እዩ። ነቶም ምሳኻ ዘለዉ ኩላቶም እውን ኣብ ኢድካ ሂበካ ኣለኹ። ሕጂ ደቀ መዛሙርቲ ክኾኑ ይኽእሉ፣ ሃዋርያት ክኾኑ ይኽእሉ፣ ኣርድእቲ ክኾኑ ይኽእሉ፣ ምእመናን ክኾኑ ይኽእሉ፣ ካልኦት ሰባት እውን ክኾኑ ይኽእሉ። ግን ኣብቲ ምዕራፍ ግን ቁፅሮም ከይተረፈ ተጠቒሱ ኣሎ ማለት እዩ። ነቶም ክድሕኑ ዝደለዮም ዶ ኾኑ? እወ፣ ክድሕኑ ዝደለዮም ግን እንታወት እዮም እቶም ክድሕኑ ዝደለዮም? ንእግዚኣብሔር። ሕራይ፣ ሕራይ፣ ጽቡቕ። ገሊኦም ካብቶም ወታደራት እዮም መስለኒ። እወ። ገሊኦም ከዓ እሱራት ከምኡ ዝነበሩ ድዮም? እወ፣ እሱራት እዮም። እሱራት እዮም። ኣብ ማዕበል መጀመርያ እቲ ክብገሱ ከለዉ፣ እዚ መገዲ እዚ ንህይወትና ንንብረትና ጽቡቕ ኣይኮነን፣ ኣይትበገሱ ኢሉ መኺርዎም፣ ኣይሰምዕዎን ማለት እዩ። ምኽንያቱ እቲ ሓለቓ ሚእቲ ካብ ንጳውሎስ ንላዕሊ ነቲ ዋና መርከብን ነቲ ካፒቴንን ይኣምን ስለ ዝነበረ፣ ኣብቲ ባሕሪ ጸበባ ምስ ወረዶም ግን ሃዋርያ ጳውሎስ ምእንትኡን ምእንትቶም ህዝብን ይጽሊ ነይሩ። 14 መዓልቲ ለይትን መዓልትን ከይበልዑን ከይሰተዩን ብርሃን ከይረኣዩ ጸሓይ ከይረኣዩ ከም ዝጸንሑ፣ ኣብቲ ተስፍኦም ኣብ ዝቖረጸሉ ግዜ ግን እቲ ናይ ኣምላኽ ሰብ ተስፋ ክኸውን ስለ ዘለዎ፣ ሓደ ብስራት ይህቦም ማለት እዩ። ንሱ ኸዓ በዛ ለይቲ እዚኣ ጾምን ጸሎትን ምስ ሓዘ ኣምላኽ መሊሱሉ። ሸዓ እዩ ወጋሕታ ዝነግሮም ዘሎ። በዛ ለይቲ እዚኣ እቲ መልኣኽ ናይቲ ኣነ ናቱን ዘገልግሎን ኣምላኸይ ኣብ ቅድመይ ደው ኢሉ፣ ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ፣ እንሆ ነቶም ምሳኻ ዘለዉ ኩላቶም እውን ኣምላኽ ሂቡካ ኣሎ እሞ ኣይትፍራሕ በለኒ። ስለዚ ኣሙንኤ ኣይክትሞቱን ኢኹም፣ ክትድሕኑ ኢኹም፣ ብልዑ ይብሎም። ንሱ ኸዓ ይበልዕ ምስኣቶም። ስለዚ በዚ ገይሩ ናብ እምነት ዘምጾም፣ ልዕሊ 267 ዝኾኑ ነፍሳት፣ እታ ቁጽሪ ሓግዝኒ መምህር ተኽሉ፣ እዮም ማለት እዩ። ምስኡ ዝነበሩ እሱራት እዮም ማለት እዩ። 276። ሕራይ፣ እግዚኣብሔር ይደግፍኪ። 276 ነፍሳት እሱራት ገበነኛታት ብዝተፈላለየ ገበን ዝተኣስሩ እዮም ማለት እዩ። እግዚኣብሔር ይመስገን። እግዚኣብሔር ይመስገን። ቃለ ህይወት የስምዓልና። ኣቦና ኣቤ መልኣከ ሰላም፣ እቲ እግዚኣብሔር ንቅዱሳን ዝህቦም መልእኽቲ ኣዝዩ ንጹር ምዃኑ፣ ቅዱሳን ከኣ ጽቡቕ ገይሮም ከም ዝርድእዎ፣ ምኽንያቱ እግዚኣብሔር መልኣኹ እዩ ዝልእኸሉ። መልኣኽ ኣምላኽ ምዃኑ ኣረጋጊጹ እንታይ እዩ ዝብል? በዛ ለይቲ እዚኣ እቲ መልኣኽ ናይቲ ኣነ ናቱን ዘገልግሎን ኣምላኸይ ኣብ ቅድመይ ደው ኢሉ፣ ስለዚ እቲ መልእኽቲ ካብ እግዚኣብሔር ምዃኑ፣ እግዚኣብሔር ከኣ መልኣኹ ከም ዝሰደደሉ፣ እቲ ዝበሎ መልእኽቲ ከኣ፣ ጳውሎስ ኣብ ቅድሚ ቄሳር ደው ክትብል ኢኻ፣ እንሆ ነቶም ምሳኻ ዘለዉ ኩላቶም ኣምላኽ ሂበካ ኣሎ ኢሉኒ እሞ ኣይትፍራህ። ስለዚ ምእንትኦም እዩ 14 መዓልቲ ከይበልዑ ከይሰተዩ፣ ኣብ ተስፋ ምቑራጽ ስለ ዝነበሩ ኣብ ማእከል ባሕሪ ሃዋርያ ቅዱስ ጳውሎስ ናብ ኣምላኽ ጸልዩ፣ መልሲ ናይ ጸሎቱ ግን፣ እዚኦም ነፍሳት እዚኦም ኣብ ኢድካ ሂበካ ኣለኹ እሞ ኣይትፍራሕ ኢሉ ነዚ ተስፋ እዚ ብንጹር መልእኽቲ ኣምላኽ ይነግሮም ማለት እዩ። ቃለ ህይወት የስምዓልና ሓብትና። ሕራይ እታ ሳልሰይቲ ነጥቢ ዝተዋህቡ ትእዛዛት፣ ዝተዋህቡ ተስፋታት፣ ከም ፍቓድ እግዚኣብሔር ሳልሳይ ሓላፍነት ኣገልገልትን ኣመንትን እዩ ዝብል። እቲ ናይ ኣገልገልትን ናይ ኣመንትን ሓላፍነት ኣብ 1:4 መጀመርያ እዚኣቶም ኩላቶም ምስ ሓያሎ ኣንስትን ምስ ማርያም ኣደ ኢየሱስን ምስ ኣሕዋትን ኮይኖም ከየብኮሩ ሓቢሮም ይጽልዩ ነበሩ። ስለ ቃላቱ እግዚኣብሔር ዝተመስገነ ይኹን። ጉባኤ ሃዋርያት ኣለዉ። ኣዴና ቅድስት ድንግል ማርያም ኣላ። እተን 36 ቅዱሳት ኣንስቲ ኣለዉ። እቶም 72 120 ቤተሰብ ኢልዎም ኣሎ ኣብዚ ምዕራፍ እዚ። ስለዚ እቲ ሓላፍነት እንታይ ነይሩ? ብሕብረት ኮይኖም ከየብኮሩ ይጽልዩ ነበሩ። ሕጂ እቲ ሓይሊ ጸሎት፣ እቲ ኣገልግሎቶም ሕብረት ሓይሊ ጸሎት ናይቲ ኩሉ ክበጽሕዎን ዘለዎም በዚ መገዲ እዚ ይኸዱ ነይሮም። ካልኣይ፣ ዎ ልቢ ኩሉ ትፈልጥ ጎይታ፣ እዛ ይሁዳ ናብ ስፍርኡ ምእንቲ ኸይድ ዝሓደጋ ስፍራ ኣገልግሎትን ሃዋርያትን ክቕበልሲ፣ ካብዞም ክልተ እዚኣቶም ዝሓረኻዮም መን ምዃኑ ኣርኢ ኢሎም ጸለዩ። እዚኣ መብርሂ ከተድልያ እያ ማለት እዩ። ናብ ምንታይ ኣገልግሎት እዮም? መን እዮም እቶም ተሓርዮም ዝቐረቡ? ብኸመይ እዮም መሪጾሞም ሃዋርያት? እንታይ እዩ ተሪፉ ዘሎ ጊደ እግዚኣብሔር? ሕራይ መኣዛ ሃብትና ዕድል ክህበካ ዓንተበይ ጠጠው ኣቢለኪ ነይረ። እስከ ድገሙለይ ኣቦናየ፣ ሶሪ። ሕራይ፣ እዚ ስክሪን ይረአ ኣሎ ድዩ? እወ፣ ይረአ ኣሎ። ሕጂ ኣብ ግብረ ሃዋርያት፣ ዎ ልቢ ኩሉ ትፈልጥ ጎይታ፣ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነት ክቕበልሲ ካብዞም ክልተ እዚኣቶም ዝሓረኻዮ መን እዩ ኣርኢ ኢሎም ጸለዩ። ሕጂ ቁሩብ እቲ ኩነታት እንታይ እንታይ ነይሩ? እቲ ኩነታት ናይ መተካእታ ናይ ይሁዳ። ብጣዕሚ ጽቡቕ፣ ብጣዕሚ ጽቡቕ። ይሁዳ መተካእታ መበል 12 ናይ ይሁዳ ዝትካእ እዩ ማለት እዩ። ስለዚ ሃዋርያት ቅድሚኡ እንታይ እዮም ገይሮም? ዕጫ ኣውዲቖም ንኽልተ ሰብ ናብቲ ሓደ ሰብ ሽዑ ወዲቓ። ጽቡቕ። እንታወት እዮም እቶም ክልተ ሰባት? ኣይፈለጥክዎምን ኣቦ። እግዚኣብሔር ይመስገን። ሕጂ እቲ መጽናዕቲ መጽሓፍ ቅዱስ ንብሎ ዘለና እሱ እዩ ዝሕግዘና። እንታወት እዮም? ብኸመይ እዮም ከመሪጾሞም? ክመርጽዎም ከለዉ ስቕ ኢሎም ኣብ ቅድሚኦም ስለ ዝጸንሕዎም፣ ስለ ዝፈተውዎም፣ ኣዝማዶም ስለ ዝኾኑ፣ ክእነት ስለ ዘለዎም ኣይኮኑን። ዝተጠቐሙሉ ረቋሒታት ኣለዎ። ስለዚ ኸኣ ሓላፍነት ኣገልገልትን ኣመንትን ትብል ዘላ ማለት እዩ። ስለዚ ናቶም መምዘኒ ነይርዎም። እንታይ እዮም ዝብሉ? ካብ ጥምቀት ዮሃንስ ኣትሒዞም ኣብዚ ጉባኤ ዝነበሩ እቲ ግዜ እዩ ማለት እዩ። ካብ ጥምቀት ዮሃንስ ጀሚሮም ኣብቲ ኣገልግሎት ዘየቋረጹ እዚኦም ኢሎም ማለት እዩ። ክልተ ኸኣ ረኺቦም ማለት እዩ። ንሳቶም ከኣ መን እዮም? ማትያስን ዮሴፍን ማለት እዩ። ስለዚ ነዚ ዝትክእ ካብ ጉባኤ ካብ ጥምቀት ዮሃንስ ገና ጎይታ ኣገልግሎት ከይጀመረ ቅድሚ 3 ዓመትን 6 ወርሕን ማለት እዩ፣ ካብኡ ጀሚሮም ምሳና ዝነበሩ ኢሎም ክልቲኦም ምስ ኣቕረብዎም ሓደ ዓይነት መምዘኒ ስለ ዝነበሮም እቲ ፍጻሜ ግን ንሕና እዚኦም ቀሪብና ኣለና፣ ክልተ ቀሪብና ኣለና፣ ካብዞም ክልተ ግን ኣየናዮም ምዃኑ ንስኻ ክትምልሰልና ኢሎም ምስ ጸለዩ መንፈስ ቅዱስ ከኣ እቲ ዕጫ ናብ ማትያስ ከም ዝበጽሐ እቲ ትሕቲኡ ዘሎ ቁጽሪ ኣሎ ማለት እዩ። ዕጭ ከኣ ኣውደቐሎም፣ እቲ ዕጫ ድማ ናብ ማትያስ በጽሐ። ምስቶም 10 ሃዋርያት እውን፣ ምስቶም 11 ሃዋርያት እውን መበል 12 ኮይኑ ተቖጽረ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሕራይ ኣብ ሳልሳይ ነጥቢ ሓላፍነት ኣገልገልትን ኣመንትን። እንታይ እዩ እዚ ሓላፍነት ኣገልገልትን ኣመንትን? ንሕና ከም መንፈሳዊ ህይወትና፣ ንሕና ከም ስድራና፣ ንሕና ከም ቤተ ክርስቲያንና ኣሰኣሰር ሃዋርያት ክንስዕብ ተኾይንናሲ እንታይ ክንገብር ኣለና? እሳ እያ እታ መልእኽቲ ማለት። እሞ ከም ፍቓድ እግዚኣብሔር ናብ መዝሙር ክንከይድ እሞ ድሕሪ መዝሙር ከኣ ካብዚ ናይ ሎሚ እንታይ ተማሂርና ክንርኢ ኢና። ንመዝሙር ዝተዳለኹም ክቕበለኩም እየ። እሞ ዝዝምር እንድሕር ዘየለ ክፍትን ዳኣነ ብኣምሓርኛ ዶ? ሕራይ ኣስማይት ሓብተይ፣ ትግርኛ እንተሊቂ ጽቡቕ፣ እንተዘይብልኪ ከዓ ደሓን ኣይሰምዑ ኣይንስእን ኢና። ኣረ፣ ኣምሓርኛ እዚኣ ፍትና በሉ። ናይ ቀደም መዝሙር ናይ ሕራይ፣ ሕራይ። ኣረ። ምህረቱም አያልቅምና ለዘላለም ቸር ነውና፣ የማዳን ኃይሉ ላሳየኝ በፍቅሩ የሚጎበኝ መልካሙ መዓዛ በምስጋና አቅርቡለት፣ በእልልታ ስገዱለት። ምህረቱም አያልቅምና ለዘላለም ቸር ነውና፣ የማዳን ኃይሉ ላሳየኝ በፍቅሩ የሚጎበኝ መልካሙ መዓዛ በምስጋና አቅርቡለት፣ በእልልታ ስገዱለት። ምህረቱም አያልቅምና ለዘላለም ቸር ነውና፣ የማዳን ኃይሉ ላሳየኝ በፍቅሩ የሚጎበኝ መልካሙ መዓዛ በምስጋና አቅርቡለት፣ በእልልታ ስገዱለት። ዝማሬ መላእኽቲ፣ ውዳሴ መላእኽቲ የስምዓልና ኣስማይት ሓፍትና። ኣሜን። ምሕረቱ ኣይውዳእን እዩ፣ ለውሃቱ ንዘለኣለም እዩ። እዚኣ ሒዘ ኣለኹ ካብተን ቀዳሞት ክልተ ክደግምለይ ኢኺ ብሓባር ክንሕዛ ምእንቲ። ምህረቱ ኣያልቅምና ቸርነቱ ለዘላለም ነው። ምሕረቱ ኣይውዳእን እዩ፣ ለውሃቱ ኸዓ ንዘለኣለም እዩ። ቀጽልለይ እስኪ። ናይ ምድሓን ሓይሉ ዘርኣየኒ። ጽቡቕ። ናይ ምድሓን ሓይሉ ዘርኣየኒ። ብፍቕሩ ዝሓቕፈኒ፣ የሚጎበኝ፣ ርእሰ እውን ኣምሓርኛ ብዙሕ ዝበጽሓኒ፣ ዝቕበለኒ፣ ዝሓቕፈኒ። ጽቡቕ ኣሎ። ናይ ምድሓን፣ እወ። ናይ ምድሓን ሓይሉ ዘርኣየኒ። መልካሙን መዓዛ እቲ መዓዝኡ ብምስጋና ኣቕረብቲ ተቐበልዎ እዩ። ምስጋናን ብዕልልታን ኣመስግንዎ እያ ትብል። ብምስጋናን ብዕልልታን ኣመስግንዎ፣ ብምንታይ ከኣ ስገድሉ ትብል? ሓራይ። ብሓፈሻ በጣም ብዕልልታ ስገድሉ፣ ብምስጋና እወ። ብዕልልታ ስገድሉ እዩ ዝብል። ናይ ምድሓን ሓይሉ ዘርኣየና፣ ብዕልልታ ስገድሉ። ጽቡቕ፣ ጽቡቕ። ደሓን ብሓፈሻ እንታይ እዩ? ምሕረት እግዚኣብሔር ዘይውዳእ፣ ለውሃቱ ንዘለኣለም ምዃኑ፣ ምሕረቱ ስለ ዘርኣየና፣ ብምሕረቱ ስለ ዝተቐበለና፣ ብዕልልታ ከነመስግኖን፣ ክንሰግደሉ። ብኣምልኾ ክንሰግደሉን፣ እቲ ንዑ ዝግባእ ክብሪ፣ ኣምልኾ፣ ስግደት፣ ምስጋና፣ ስብሓት ክንህቦ ከም ዘለና እዩ። ዝማሬ መላእኽቲ የስምዓልና። ከም ዝሰማዕኹም እውን ዝማሬ መላእኽቲ የስምዓልና። ኣሜን። ሓንቲ ጥቕሲ፣ ከም መጀመርያ ክኸውነና፣ ምሕረቱ ይተወደአን እሞ ብጥራስ ዘይጠፋእናስ እንታይ እዩ ዝብል? ኣብ ድጓዓ ኤርምያስ ምዕራፍ 3፣ እታ ምሕረቱ ኣይውዳእን እዩ፣ ምሕረቱ ኣያልቅምና ትብል ማለት እዩ። ድጓዓ ኤርምያስ ምዕራፍ 3፣ ምሕረቱ ኣይውዳእን እሞ ጥራስ ዘይጠፋእናስ እያ ትብል ማለት እዩ። ኣይረኸብክዋን ኣለኹ። ምዕራፍ 3 ቁጽሪ 22 እያ። ምሕረቱ ኣይተወደአን እሞ ጥራስ ዘይጠፋእናስ ጸጋ እግዚኣብሔር እዩ እያ ትብል። ክብሪ ምስጋና ንዑ ይኹን። ምሕረቱ ኣይተወደአን እሞ ጥራስ ዘይጠፋእናስ ጸጋ እግዚኣብሔር እዩ። ሕራይ ካልኦት ኣብዚ መዝሙርና ካብቲ ዝተረዳእናዮ ብዕልልታ ኣመስግንዎ፣ ብኽብሪ ስገድሉ፣ ገጽ ምድሓኑ ዘርኣየና፣ ምሕረቱ ኣይውዳእን እዩ፣ ለውሃቱ ንዘለኣለም እዩ ዝብል ነይሩ። ኣብ መዝሙር 100 ኣሎ ሓንቲ። እስኪ ማይክሮፎን ቁርብ ዕርይ ኣብልያስ ንጹር ኣይስማዕን ኣሎ። የሩ? እዋ። ሕራይ፣ ሕጂ ቀጽል ሕጂ። መዝሙር 100። መዝሙር 100። ፍቕዲ 2 ኣላ። ንእግዚኣብሔር ብሓጎስ ተገዝእዎ፣ ኣብ ቅድሚኡ ብእልልታ ምጹ። ብጣዕሚ ጽቡቕ፣ ብጣዕሚ ጽቡቕ። ቃለ ህይወት የስምዓልና። ንእግዚኣብሔር ብፍቕሪ ተገዝእዎ፣ ኣብ ቅድሚኡ ኸዓ ብእልልታ ምጹ። ብዕልልታ ምጹ። ብጣዕሚ ጽቡቕ። ሕራይ። ሕራይ፣ ኣቦና ኣበይ መልኣከ ሰላም ከኣ ሉቃስ 1:50 ኣንብቡለይ ይብሉኒ ኣለዉ። መን ኣሎ ዘውፅኣ? ጸሎት ናይ ኣዴና ቅድስት ድንግል ማርያም ማለት እዩ። No, I'm not doing badge. I'm not doing badge. ምሕረቱ No. ሕራይ፣ ምሕረቱ ንዘለኣለም፣ ምሕረቱ ነቶም ዝፈርህዎ ንውሉድ ወለዶ ይነብር። መን ኢኺ ተዳሂኺ ነይርኪ? ይቕሬታ። ሙሉ ሓብትና፣ ሙሉ ተዳሂኺ ጸኒሕኺ? ሓራይ። ኢለኒ ከፊተ ንኣንበብ ተዳሂ። ሓራይ፣ ሓራይ፣ እሺ። ሓራይ፣ ሓንቲ ጥቕሲ ብታ መዝሙርና እሞ ናብቲ ናይ ሎሚ እንታይ ተማሂርና ክንሓልፍ ኢና። እታ ጥቕሲ ከንብባ ኣቦ መርጌታ፣ ወንጌል ሉቃስ ክንደይ እያ? 1:50። 1:50። ሕራይ። ሰማዕኹምን መሲሉ። እዋ፣ ኣይ፣ ተደራሪብና ጸኒሕናስ ሙሉ ሓብተይ ክብለኪ ጸኒሐ። ደሓን ተንብባ እሞ ናባኺ ክምለስ እየ ሙሉ። ሕራይ፣ እሺ። ሕራይ። ምሕረቱ እውን ነቶም ዝፈርሕዎ ንውሉድ ወለዶ ይነብር። እግዚኣብሔር ይመስገን። እወ፣ እታ ምሕረቱ ኣይውዳእን እዩ፣ ምሕረቱ ኣያልቅምና ትብል ነበረት መጀመርያ ናይታ መዝሙር። ምሕረቱ ነቶም ዝፈርህዎ ንውሉድ ወለዶ። እግዚኣብሔር መሓሪ እዩ። ነቶም ዝፈርሕዎ፣ ነቶም ዝእዘዝዎ፣ ከም ፍቓዱ ንዝኸዱ ከኣ ምሕረቱ ንውሉድ ወለዶ። ቃለ ህይወት የስምዓልና። መኣዛ ቅዱሳን ሓብትና። ሕራይ ሙሉ ሓብትና። መዝሙር 13፣ መዝሙር 5። መዝሙር 13። ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጎስ ኣሎ ትብል። ብጣዕሚ ጽቡቕ። ቃለ ህይወት የስምዓልና። ኣሜን። ኣነ ግና ኣነ ግና እወ። ብምሕረትካ ብምሕረትካ እውከል ኣለኹ። ልበይ ብምድሓንካ ይሕጎስ ኣሎ። ብጣዕሚ ጽቡቕ። በቃ ብምስጋና ዕልል በሉለይ እያ ትብል ነይራ። ልበይ ብምድሓንካ ይሕጎስ ኣሎ። ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጎስ ኣሎ። ቃለ ህይወት የስምዓልና። እወ። ክፍትን ዶ ኣቦና? ሕራይ፣ ሕራይ፣ እሺ። እሺ፣ መዝሙር 29፣ ካብ ቁጽሪ 1ን ቁጽሪ 2ን። ኣንብብያ። እሺ። ኣቱም ውሉድ ብርቱዓት ንእግዚኣብሔር ሃቡ፣ ንእግዚኣብሔር ሃቡ፣ ንእግዚኣብሔር ክብርን ሓይልን ሃብዎ። ንእግዚኣብሔር እቲ ንስሙ ዝግብኦ ክብሪ ሃብዎ። ንእግዚኣብሔር ብገጽ ቅድስና ስገዱሉ። ብጣዕሚ ጽቡቕ። ቃለ ህይወት የስምዓልና፣ ቃለ ህይወት የስምዓልና ሓብትና ኣዴናን ረዘነት። ሕራይ፣ ልኡላ ሓብትና። ነህምያ 9:31። ነህምያ 9:31 ኣንብብያ እስኪ። ግናኸ ንስኻ ለዋህን መሓርን ኣምላኽ ኢኻ እሞ፣ ብብዝሒ ምሕረትካ ፍጹምካ ኣይወዳእካዮምን ኣይሓደግካዮምን። ብጣዕሚ ጽቡቕ፣ ብጣዕሚ ጽቡቕ። ነህምያ 9:31 ቃለ ህይወት የስምዓልና። ሕራይ። ኣሜን። ጴጥሮስ ፋሚሊ። መዝሙር ዳዊት 103:17። መዝሙር ዳዊት 103:17 እስኪ ኣንብበልና። ምሕረት እግዚኣብሔር ግና ኣብቶም ዝፈርህዎ ካብ ዘለኣለም ንዘለኣለም ትነብር። ብጣዕሚ ጽቡቕ፣ ብጣዕሚ ጽቡቕ። ምህረቱ ኣያልቅምና ለዘለኣለም የሚኖር ነውና ክትብል ነይራ እታ መዝሙር። ምሕረቱ ነቶም ዝፈርህዎ ንዘለኣለም ዓለም ይነብር። ቃለ ህይወት የስምዓልና ጴጥሮስ ፋሚሊ። ኣሜን። ሕራይ፣ ካብዚ ቀጺልና ሎሚ እንታይ ተማሂርና? ካብዚ ናይ ሎሚ እዚኣ ተረዲኤ ንብሎ ወይ እዚ ኣይተረድኣንን ንብሎ፣ ናብታ መወዳእታ መደብና ኢና ንሰግር ዘለና ማለት እዩ። ኣቦና ምርጌታ መኣዛ ካብዛ ሎም መዓልቲ ዝተምሃርናያ። ሕራይ፣ ሕራይ መኣዛ ቅዱሳን። ያ፣ ኣብ ጎለይነ ንእሽተይ እንዳሓዘት ደኣ እምበረይ። ደሓን። ካብዛ ሎም መዓልቲ ተምሃርናያስ ምጽባይ ተማሂረ። ክንጽበ ከም ዘለና፣ እቶም ዝተጸበዩ እወ። ክንዲ በረኸት ከም ዝረኸቡ ምህሩና ጸኒሕኩም። እወ። ንሕና ሕጂ ስጋዕ ህይወትና ትሓልፍ እግዚኣብሄርና ንጽበዮ ከም ዘለና። እንተኸድና እውን ኩሉ ግዜ እቲ ትጽቢትና፣ ኩሉ ግዜ ህልው ምዃኑ፣ ትጽቢትና ናይ እግዚኣብሔር ዘየቋርጽ ከም ዝኸውን ክንጽበ ከም ዘለና፣ ብህይወት ሃሊና ኣይሃሊና፣ ትጽቢትና ግን ኩሉ ግዜ ምሉእ ክኸውን፣ ትጽቢት ናይ እግዚኣብሔርና ዓይንና ሃረር ኢልና ከም ክንረኽቦ ንደሊ ዘለና፣ ኣብዛ መሬት ዘለና እንተሓለፍና ከዓ ኣብ ሰማይ እቲ ትጽቢትና ክገሃድ ብምዃኑ፣ እዚኣ ምጽባይ ኣዝያ ተስፋ ከተቑርጽ ዘይትግብኣ ኣዝያ ኣገዳሲት፣ እዚኣ ተማሂረ ማለት እዩ። ተስፋ ናይ ክርስቶስ ትጽቢትና ኩሉ ግዜ ምሉእ ክኸውን። እግዚኣብሔር ይመስገን። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብ መዝሙር ዳዊት እንታይ ኢሉ ዘሎ ኣብ 62? መዝሙር ዳዊት 62፣ ቁጽሪ 5 መን የንብበለይ? መዝሙር ዳዊት 62 ቁጽሪ 5። ደንብብ ተደየሎ ኣነ ከንብባ። ሕራይ፣ ሕራይ። እሺ። ትጽቢተይ ካብኡ እዩ እሞ ነፍሰይ ብኣምላኽ ጥራይ ሃዲእክን ተጸበዪ። ሕራይ፣ ቃለ ህይወት የስምዓልና ሓፍትና ረዘነት። ኣሜን። ትጽቢተይ ካብኡ እዩ እሞ ነፍሰይ ንእግዚኣብሔር ጥራይ ሃዲእኪ ተጸበዪ። ንኸይንሃድእ፣ ንኸይንጽበ፣ ንኸይንዕገስ ዝዓግቱና ብዙሕ ረቋሒታት እዮም ዘለዉ ማለት እዩ። ሓደ ንኸይንዕገስ ዝገብረና እንታይ እዩ? ንሓይሊ ኣምላኽ ብሕጊ ተፈጥሮ ክንመዝኖ ከለና እዩ ማለት እዩ። ብጣዕሚ ሓደገኛ ዝኾነ ንሓይሊ ኣምላኽ ብሕጊ ተፈጥሮ እንድሕር ክንመዝኖ ፈቲንና ቀልጢፍና ተስፋ ንቖርጽ። ካልእ፣ መደብ ባህሪ እግዚኣብሔር ዘይምልላይ። ብዙሕ ግዜ ደንጓይ ኢኻ ይበሃል እዩ፣ ትሰምዕዎ ትኾኑ። እግዚኣብሔር ኣይድንጉ ኣይቅልጥፍ፣ ንዓና ግን ዝደንጎየ ክመስለና ክእል እዩ። ካብቲ ከይንጽበ ዝገብረና ኣብ ታሪኽ ናይ ኣዴና ሳራ፣ ንዘርእኺ ከም ከዋኽብቲ ሰማይ ከም ሑጻ ባሕሪ ከብዝሖ እየ ኢሉ ምስ ነገራ፣ መዓስ ምዃኑ እቲ መዓልቲ ግን ኣይነገራን ማለት እዩ። ሕጂ ንሳ እቲ ትሓስቦ እቲ ትግምቶ ዘላ ኣብቲ ክትወልደሉ ትኽእል ዕድመ፣ ኣብቲ ናይ ኣዴታታ ምስኣ ከሎ፣ ኣብቲ ንቡር ናይ ቃል ኪዳን ናብራ እንዳነበረት ኮላ ከምኡ እያ ትሓስብ ነይራ ማለት እዩ። መደብ ኣምላኽ ግን ከምኡ ኣይኮነን ነይሩ ማለት እዩ። እቲ ዕድመ እንዳኸደ ምስ ከደ፣ እቲ ናይ ኣዴታት ምስ ገደፋ፣ እቲ ርክብ ዝነበረ ናይ ኪዳናዊ ርክብ እንዳተረፈ ምስ ከደ፣ በቃ ሕጂ ኦሮማይ ዝብል መልእኽቲ መጺኡ ማለት እዩ። ስለዚ ኦሮማይ ዝብል ከዓ ኣብ መዛግብቲ እቲ እኩይ ጥራይ ዝርከብ እምበር ኣብ መዛግብቲ ኣምላኽ ኦሮማይ ዝበሃል የለን። ምኽንያቱ ንዝኣምን ኩሉ ይከኣል እዩ። ጎይታ ከዓ ክንጽበ ከም ዘለና፣ ክሳብ ጎይታ ዝዓይ፣ ክሳብ መዓስ ኢና ንጽበ? ብትዕግስትኹም ንነብስኹም ከተጥርይዋ ኢኹም ስለ ዝበለ፣ ጎይታ ክሳብ ዝዓይ። ንኣምላኽ ጽባሕ ኣይንብሎን፣ ድሕሪ ጽባሕ ኣይንብሎን። ካብቲ ንሕና ንገዛእ ርእስና ንሓስበሉ ዝበለጸ ይሓስበልና ምዃኑ ስለ ዝፈልጥ፣ እንተ ደንጎየ እውን ንዓና ንረብሓና ምዃኑ ስለ ዝፈልጥ፣ ኣምላኽ ክሳብ ብኣምላኽነቱ ክሳብ ዝዓይ ኢና ንጽበዮ። ኣብቲ ንሕና ዝመደብናዮ ጽባሕ ድሕሪ ጽባሕ ዘይኮነ፣ ጽባሕ ክኸውን ይኽእል፣ ሕጂ ክኸውን ይኽእል፣ ንዓመታ ክኸውን ይኽእል፣ ድሕሪ ዓመት ክኸውን ይኽእል፣ ከይተመለሰ እውን ክተርፍ ይኽእል። ስለዚ እታ ምጽባይ ግን ባህሪ ኣምላኽ ምፍላጥ፣ ንሓይሊ ኣምላኽ፣ ንመለኮታዊ ሓይሊ ብሕጊ ተፈጥሮ ዘይምምዛን፣ ልዕሊ ኩሉ ዓቃላት ዝገብረና ግን ባህሪ ኣምላኽ ምፍላጥ ማለት እዩ። ቃለ ህይወት የስምዓልና መኣዛ ቅዱሳን ሓብትና። ኣሜን። ኣብ ትንቢት ኢሳያስ እዩ ልዕሊ ኩሎም ጽሑፋት ብዛዕባ ምጽባይ ተጻሒፉ ዘሎ ማለት እዩ። ኣብ ብዙሕ ብዛዕባ ምጽባይ ኣብ ትንቢት ኢሳያስ ተጻሒፍልና ኣሎ ማለት እዩ። ግዜ ገይርና ክንሪኦ ኢና። እንታይ እዩ ዝብል? ክብሪ ንዝኽሪ ስሙ ይኹን። ኣብ 26 ቁጽሪ 8 እንታይ እዩ ዝብል? ወእግዚኣብሔር ኣብ መገዲ ፍርድኻ ተጸበናካ፣ ስምካን ዝኽርኻን ከኣ ናፍቖት ነፍስና እዩ። ኣብ መገዲ ፍርድኻ ተጸበናካ። ኣበይ ኮይንና ንጽበ ከኣ ብጣዕሚ ኣገዳሲ እዩ ማለት እዩ። ምኽንያቱ ትሬን ይኹን ባስ ይኹን ኩለን ኣብቲ ቦታ ጠጠው ዝብላሉ እንተዘይተጸቢና፣ ኣብ ሓዲግ ጠጠው እንተኢልና ሲ ዋላ እንዳተጸበና ከለዋ ገዲፈናና ክኸዳ ክእላ እየን ማለት እዩ። ስለዚ እንታይ ኢሉ መንፈስ ቅዱስ? ኣብ መገዲ ፍርድኻ ተጸበናካ ኢሉ፣ ስምካን ዝኽርኻን ከኣ ናፍቖት ነፍስና እዩ። ቃለ ህይወት የስምዓልና ሓብትና መኣዛ ቅዱሳን። ሕራይ መምህር ሳራ፣ እንቋዕ ደሓን ኣተኽን። ቴንክ ዩ ኣቦይ መርጌታ። ኮንፌስ ክገብር ኣለኒ፣ ምክንያቱም በብሓደ ክሓተኩም እየ ምስ በልኩም ወፅየ እምበር ኣትየ ነይረ። ኣንተወይ ግን ብዩቱብ ይከታተል ነይረ። ሕጂ ግን ካብቲ ዝተምሃርክዎ ከብል እንዲ ደልየ። እቲ ኣምላኽ ሲ ንጴጥሮስ ኩሉ ሻዕ ይብሎ ነይሩ፣ ኣለኹ ምሳኻ ኣይትፍራህ፣ የተባብኦ ነይሩ። ኩሉ ሻዕ ሲ ምሳና ከም ዘሎ፣ በቲ ጸገምን በቲ ንገብሮ ቃልስታትን ምሳና ከም ዘሎ ተስፋ ይህበና፣ ኣጆኹም እዩ ዝብለና እሞ እሱ ተማሂረ። እግዚኣብሔር ይመስገን፣ እግዚኣብሔር ይመስገን። ቃለ ህይወት የስምዓልና። ኣሜን። ኣነ ምሳኻ እየ ዝብል ቃል መለኮታዊ ቃል እዩ። ሰማይ ምድርን ክሓልፍ ዘይሓልፍ ቃል እዩ ማለት። መጀመርያ ኣብ እስር ቤት ምስ ኣተው እቲ መልኣኽ ኣምላኽ ኣውፂኡ እንታይ ኢልዎም? ኪዱ ኣብቲ ቤት ጸሎት መሃሩ ኢልዎም ማለት። ነቶም ሃዋርያት ከውፅኦም ከሎ እቲ ማዕጾ ከፊቱ ውፅዎም እዩ ዝብል። ምስ መፁ እቶም ሓለፍቲ ግን እቲ ቤት ማእሰርቲ ተቆሊፉ ከፊቶም እንተኣተው ግን ሰብ ኣይጸንሖምን። ነቶም ዋርድያታት ከይዛረብዎም ገና እቲ ማዕጾ ከምቲ ዝዓጸዎ ዕጹው ጸኒሑ ማለት እዩ። ስለዚ እታ ኣነ ምሳኻ እየ ዝበሎ ክሳብ መወዳእታ ሞገስ እንዳሃቦ ትእምርትን ተኣምራትን እናገበረ ኣብ ኩሉ ትዕይኡ ማለት እዩ። እቲ ኣብ ቅድሚ ሓንቲ ገረድ ጠጠው ምባል ዝሰኣነ በይኑ ከሎ ብሓንቲ መዓልቲ ግን 3000 ነፍሳት ኣጥሚቑ ማለት እዩ። ብሓይሊ ሰብ ኣይከኣልኒ ማለት እዩ። ኣምላኽ ምስኡ ስለ ዝነበረ። ስለዚ እታ ኣነ ምሳኻ እያ ትብል ቃል ኣብ ኩሉ ትጉዕዝኡ ትሰርሕ ነይራ። እሞ ሕጂ እውን እግዚኣብሔር ምሳና እዩ። ስለቲ ዝኽሪ ስም ቅዱስ ስሙ ኢሉ እግዚኣብሔር ምሳና እዩ። ምኽንያቱ እግዚኣብሔር ምሳና እንተዘይነብር እታ መዝሙርና ትዝክርዋ ኢኹም ሓቀይ? ከም ሶዶምን ጎሞራን ምኾንና ነርና። እግዚኣብሔር ምሳና እንደዚ። ብጣዕሚ ጽቡቕ። ቃለ ህይወት የስምዓልና መምህር ሳራ። ካልእ ካብዚ ናይ ሎሚ እንታይ ተማሂርና? ካብዚ ናይ ሎሚ እዚ ተረዲኤ ወይ ከዓ እዚ ኣይተረዳኣንን ንብሎ። ካብ ክልቲኡ ሓዲኡ ክህልወና እዩ ማለት እዩ። እሞ ካብዚ ናይ ሎማዓንቲ ዝተረዳኣኒ ዶ ቁሩብ ክዛረብ? ሕራይ ኣስማይተይ፣ ሕራይ እሺ። ናይ ሎማዓንቲ ትምህርትና ዝነበረስ ዝተረዳኣኒ፣ ትእዛዛት ኣምላኽ እንዳኽበርና እንዳገበርናስ፣ ኣምላኽ ምሳና ከም ዘሎ ኣሚንና ክንፈርሕ ከም ዘይብልና። እግዚኣብሔር ይመስገን። ብትኽክል፣ ብጣዕሚ ጽቡቕ። ምኽንያቱ ተስፋ ኣምላኽ ኣሎ። ተስፋ ኣምላኽ ኣነ ምሳኻ እየ ዝብል ማለት እዩ። ምሳኻ እየ ምስ በለ ኸዓ እቲ ዝሃቦ ትእዛዝ ከዓ እንታይ እዩ? ተዛረብ እምበር ስቕ ኣይትበል። ተዛረብ እምበር ስቕ ኣይትበል። ምኽንያቱ ኣብዛ ከተማ እዚኣ ዝድሕና ነብሳት ኣለዋኒ። ተዛረብ፣ ስቕ ኣይትበል። ናብቶም ዝልእኸካን ካብ ህዝብኻን ካብቶም ዝልእኸካን ኣነ ኸነግፈካ እየ። ተዛረብ እምበር ስቕ ኣይትበል። ስለዚ እቲ ትእዛዝ እግዚኣብሔር እንዳገበረ ዝኸይድ እግዚኣብሔር ምስኡ ከም ዝነበረ ኣብ ዝሓለፈ ግዜ ርኢናዮ። ኣራዊት ክነኽሶ ከሎ፣ ገና ሕጂ ክመውት ኢሎም ክሓስቡ ከለዉ ጸጋ ኣቢሉ ሓንቲ ነገር ዘይተንከፎ እቲ ተስፋታት እውን ይፍጽመሉ ነይሩ። ቃለ ህይወት የስምዓልና ኣስማየት ሓብትና። ሕራይ ፍረወይኒ። ኣሜን። ኣነ ከዓ ሎም ዝተምሃርክዋ ኣቦይ መርጌታ፣ እዚ ኣምላኽ ኣምላኽ ኢሉ ድፅዋዕንሲ ኩሉ ንኣምላኽ ብምፅዋዕ ጥራሕሲ ምሕረት ከም ዘይንረክብ፣ ትእዛዛቱ፣ እምነት ምስ ግብሪ ክትከይድ ከም ዘለዋ ንሳ ተረዲኤ ማለት እዩ። ብጣዕሚ ፅቡቅ። ቃለ ህይወት የስምዐና። ኣሜን። ወይኒ ሓፍትና፣ ምክንያቱ ጎይታይ ጎይታይ ዝብለኒ ኩሉ ኣይድሕንን እዩ፣ እንታይ ደኣ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር። ስለዚ ስም እግዚኣብሔር ዝፅውዕ ዘበለ ኩሉ ክድሕን እዩ። ግን ስም እግዚኣብሔር ብሓቂ ዝፅውዕ፣ ስም እግዚኣብሔር ብከም ፍቓድ እግዚኣብሔር ዝፅውዕ፣ ትእዛዛት እግዚኣብሔር እንዳገበረ ዝፅውዕ፣ እምነት ምስ ግብሪ ወሃሂዱ ዝነብር ንሱ እዩ ዝድሕን። ቃለ ህይወት የስምዓልና ፍረወይኒ ሓፍትና። ሕራይ ኣስማይት። ኣሜን። ኣስመረት፣ ስምረት። ሕራይ ኣቦና፣ ኣነ ካብዛ ናይ ሎማዓንቲ ተምሃርኳስ ብሙሉእ ልብና ንእግዚኣብሔር ከነፍቅርን ትእዛዛቱ ከነኽብርን ኩሉ ግዜ እምነትና ነጉድል ከም ዘይብልናን ተማሂረ ማለት እዩ። ኩሉ ግዜስ ክንፈርሕ፣ ፈራሓት ነይሮም ሃዋርያት ተባዓት ኮይኖም። ስለዚ ንሕና ከዓስ ክንፈርህ ከም ዘይብልና ብሃይማኖት ማለት እዩ። ኩሉ ግዜስ እግዚኣብሔር ምሳና ኣሎ። እግዚኣብሔር ይመስገን። ድለ ኢና ኣቦና። ክብረት ይሃበልና። ብጣዕሚ ፅቡቅ፣ ብጣዕሚ ፅቡቅ ፍረወይኒ ሓፍትና። ጴጥሮስ፣ ስምረት ሓፍትና፣ ሕራይ። ጴጥሮስ ብገዛእ ርእሱ ምስ ከደ ጎይታ ኣይትኽእልን ኢኻ፣ ሕጂ ኣይሰዓቱን እዩ እንዳበሎ፣ ዋላ ምሳኻ እየ ዝኸይድ ክብል ከሎ ኣብ ቅድሚ ሓንቲ ገረድ እውን ጠጠው ክብል ኣይከኣለን ማለት እዩ። እሳ ሽም ጎይታ የሱስ ክርስቶስ እንዳጠቐሰት እውን ንሱ ስም ጎይታ ክጠቅስ ትብዓት ኣይረኸበን። ምስቲ ኢየሱስ ናዝራዊ ነይርካ ኢኻ ክትብሎ ከላ ነዚ ትብልዮ ዘለኺ ኢልዋ ማለት እዩ። ነዚ ትብልዮ ዘለኺ ኣይፈልጦን እየ ኢሉ ማለት እዩ። መንፈስ ቅዱስ ምስ ተቐበለ፣ ትእዛዝ ሓይሊ ኣምላኽ ምስ ለበሰ፣ ብሕግን ትእዛዛትን እግዚኣብሔር ክመላለስ ከሎ ግን ብኣንጻሩ ኣብ ሓደ መዓልቲ 3000 ነፍሳት ኣጥሚቑ ማለት እዩ ብረድኤት መንፈስ ቅዱስ። ሃናንያን ሰጲራን ብሓሶት ምስ መጹ እውን በቲ ኣብ ውሽጢ ዘሎ መንፈስ ቅዱስ ተረዲኡ ንመንፈስ ቅዱስ እምበር ንሰብ ኣይሓሰኹምን። ምክንያቱ መንፈስ ቅዱስ ኣብኡ ሓዲሩ ነይሩ፣ ለቢስዎ ነይሩ ማለት እዩ። ስለዚ እንድሕር ብምሉእ ልብና ንእግዚኣብሔር ስዒብናዮ፣ ብምሉእ ልብና እንድሕር ጸዊዕናዮ፣ ትእዛዛቱን ሕግታቱን እንዳሓለና እንድሕር ስዒብናዮ፣ ተባዓት እምበር ፈራሓት ኣይንኸውን፣ ሓያላት እምበር ድኹማት ኣይንኸውንን ኢና ማለት እዩ። ቃለ ህይወት የስምዓልና ስምረት ሓብትና። ኣሜን ኣቦና። ሕራይ፣ ሕራይ፣ ካልኦት ካብ ናይ ሎማዓንቲ እንታይ ተማሂረ ዝብል? ኣቦና መርጌታ፣ ዓንቶይ ከዓ ረሲዐያ፣ ሓስባ ነይረ፣ ሲት እያ ዝመሃርኩምና ኣብቲ መርከብ ክኸዱ ከለዉ ብዙሕ ሽግራት ዘጋጠሞም እሞ እሱ ግን ናይ እግዚኣብሔር ሰብ ብምንባሩ ግደፉ እንዳበሎም ከሎ እዮም ተበጊሶም። ስለዚ ሓደ ጻድቕ፣ ሓደ ፍቓድ ኣምላኽ ዝእዝዝ፣ ዝገብር እንተሃልዩ እግዚኣብሔር ሲ ነቲ ሓደ ኢሉ ከዓ ከም ዝምሕር እሞ ንሕና ከዓ ሕጂ በቶም ዝጽልዩን በቶም ካብ ልቢ ንብዓቶም ንሰማይ ዝዓርግ ሰባት ጸሎቶም ይዓርገልና ከም ዘሎ። ስለዚ ኣብታ መርከብ ሲ እሱ ጥራሕ እዩ ሓደ ነይሩ፣ እቶም ካልኦት ግን ብምሉኡ እቲ ግደፉ ክብሎም ከሎ ኣይሰምዑን እሞ ንዕኡ ኢሉ ከዓ እግዚኣብሔር ከዓ ከም ዝመሓሮም፣ ነቲ ባሕሪ ከም ዘህድአሎም። ስለዚ እዛ ትናወፅ ዘላ ዓለም ከዓ ኣቦታት፣ ኣዴታት፣ ኣሕዋት ኩሉ ሓደ ናብ እግዚኣብሔር ዘብፅሕ ጸሎት ሲ ይሕልወና ከም ዘሎ። ስለዚ እዚኣ ከዓ ምሳ ዓንቶይ ይሓስባ ነይረስ ሕጂ እቲ ሓሳብ ምፅእ ትብለለይ። ብጣዕሚ፣ ብጣዕሚ፣ ብጣዕሚ ፅቡቅ። እቲ ፅሑፍ እንታይ እዩ ዝብል? ኢየኀድጋ ለሀገር ዘእንበለ አሐዱ ኄር እዩ። እግዚኣብሔር ሲ ንሃገር ብዘይ ሓደ ሕያዋይ ኣይገድፋን እዩ። በቃ እዚ ኪዳን ኣምላኽ እዩ ማለት። እቶም ሰብ ጥዑያት ይኹኑ ሕማቓት ይኹኑ እግዚኣብሔር ብዘይ ሕያዋይ ንመሬት ኣይሓድጋን እዩ። ንኣብነት ኢልና፣ ንኣብነት ኣብ ምድሪ ኣህዛብ፣ ኣብ ምድሪ ሶዶምን ጎሞራ፣ ኣብ ምድሪ ሶዶምን ጎሞራን ኣቦና ኣብርሃም ምእንትኦም ዝጽሊ ነይሩ ማለት። ኣብ ማእኸል ሶዶም ሎጥ ነይሩ፣ ክሰምዕዎ እዮም ዘይከኣሉ እምበር። ኣብ ማእኸል እቶም ሰብኣትካት ኖህ ነይሩ። ክሰምዕዎ ግን ኣይከኣሉን። ስለዚ ይሃድጋ ለሃገር ዘእንበለ ሃዲር፣ ኣብ ስራሕና ይኹን፣ ኣብ ጉዕዞና ይኹን፣ ኣብ ገዛና ይኹን፣ ኣብ ኩሉ ብኸመይ ነለልዮ እቲ ናይ ኣምላኽ ሰብ እዩ እምበር እግዚኣብሔር ናቱ ሰብ። ምኽንያቱ ንስኻትኩም እንታይ ኢሉ? ጨው ምድሪ ኢኹም ኢሉ። ስለዚ ጳውሎስ ምስቶም እሳቶም ዝተኣስረ እንተመሰሎም እኳ ነቶም እስራት ከገልግል፣ ጸበባ ከይወርዶም፣ ብኡ ኣቢሎም ከዓ ናብ እምነት ክመፁ ምእንቲ ነቶም እስራት ከገልግል፣ ነቲ መራሕ ናይታ መርከብ ክሕግዝ፣ ነቲ ዋና መርከብ ክሕግዝ፣ ነቲ ሓለቓ ሚእቲ ክሕግዝ እዩ ኣብኡ ኣቐሚጥዎ እግዚኣብሔር። ንሳቶም ግን ይርድኦም ኣይነበረን። ኣይሓተትዎን፣ እንታይ ኢልካ ትመኽረና እውን ኣይበልዎ። ንሱ ግን ባዕሉ እዚ ቅንያት እዚ፣ እዚ ጉዕዞ እዚ ንንብረት ጥራይ ዘይኮነ ንህይወትና ጽቡቕ ኣይኮነን። እዚ ጉዕዞ እዚ እንተቋረጽኩሞ ሓይሽ፣ መዓልቲ ተተቐይሮ ሓይሽ ኢሉ ከማኽሮም ከሎ፣ እቲ ሓለቓ ሚእቲ ግና ካብ ንጳውሎስ ነቲ ዋና መርከብን ነቲ ካፒተንን ይኣምን ስለ ዝነበረ ነቲ ምኽሪ ኣይተቐበሎን። ስለዚ ኣብቲ ሓላፍነት ናይ ኣገልገልቲ ኢና ዘለና። ምስማዕ ካብ ኣበዩስ ባዕላቶም ኣይፈልጡኻ ኣይበለን። ንሳቶም ከእውዩ፣ ክበኽዩ፣ ተስፋ ክቆርጹ ከለዉ፣ እሱ ግን ብጾምን ብጸሎትን ናብ እግዚኣብሔር ደው ኢሉ ነይሩ። እግዚኣብሔር ከዓ መልኣኹ ልኢኹ፣ ኣጆኻ፣ ካብዞም ምሳኻ ዘለዉ ሓንቲ ነፍሲ እኳ ኣይትጠፍእን እያ፣ ኣብ ኢድካ ሂበካ ኣሎ። ናይ እምነት ሰባት ክኾኑ እዮም ማለት እዩ። ክብሪ ንዝኽሪ ስሙ ይኹን። ስለዚ እግዚኣብሔር እየሃድጋ ለሃገር ዘእንበለ ኣሃዱ ሄር። ብዘይ ሕያዋይ ንሓንቲ ሃገር እግዚኣብሔር ኣሰራርሑ ኣይኮነን። ኣብቲ ሃገር፣ ኣብቲ ህዝቢ ዝሃለወ ዓመፃ ይሃሉ፣ ናይ እግዚኣብሔር ሰባት ግን ኣብኡ ኣቐሚጡ ኣሎ እግዚኣብሔር ብባህሪ እዩ። ምኽንያቱ ክምሕር ምኽንያት ስለ ዝደሊ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ዝኾነ ሕቶ፣ ዝኾነ ርእይቶ እንተዘየልዩ፣ እቲ ግዜና ይኣክል ኣሎ። ኣቦና ብቃለ ምዕዳን ገይሮም ብጸሎት ክዓጽውልና፣ ኣብዚ ኣውደ ምህረት ነቦና ኣደይ መልኣከ ሰላም የረክቦ ኣለኹ። ራይ ከመይ ኣምሲኹም? ከመይ ውዒልኩም? ኩልኹም ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኣቦና ቃለ ህይወት የስምዓልና፣ ዕድመን ጥዕናን ይሃበልና፣ ዘመን ኣገልግሎትኩም ይባርኽ። ዘመርኪ ሓፍትና ኣስማይት ድማ ዝማሬ መላእኽቲ የስምዓልና። እቶም ኩልኹም ነታ መዝሙር ይኹን ነቲ ክንምሃሮ ዘምሰና እዚ ተረዲእኒ ኢልኩም ነታ መዝሙር እውን ምሳ ዝመሳሰል ጥቕሲ ሓሳብኩም ክትህቡ ከተገልግሉ ዘምሰኹም ኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ፣ ዘመን ኣገልግሎትክን ድማ ይባርኽ። እንታይ እየ ከስተንትን ጸኒሐስ፣ እታ ናይ መወዳእታ ኣቦና ሓላፍነት ኣገልገልትን ኣመንትን ትብል ብኣዮም ዓጽዮማ። እቲ ናይ ቤተ ክርስቲያንና ኣሰራርሓ ጭውነት ዘለዎ፣ ሕጊ ዘለዎ፣ ስርዓት ዘለዎ፣ መምርሒኡ መንፈስ ኣምላኽ ዝኾነ ከም ዝኾነ፣ ኣብታ ግብረ ሃዋርያት ምዕራፍ 1 ይሁዳ ነታ ብፈቓዱ ዝሓደጋ ስፍራ መመልኢ ክደልዩ ከለዉ ኣገልግሎት ከይበኩር ቁጽሮም እውን ከይጎድል ከምቲ እግዚኣብሔር መጀመርያ 12 ገይሩ ዝጸውዖም ነቲ ሓደ ዝጎደለ መበል 12 ንኣገልግሎት ዝምልእ ሃዋርያት ምስ ደለዩ እንታይ እዮም ተጠቂሞም? ኣብ መዝሙር ዳዊት መዝሙር 109 ቁፅሪ 8 እንታይ ይብል? መዓልትታቱ ሒደት ይኾና፣ ንሽመቱ እውን ካልእ ይወስዳ። መዓልትታቱ ሒደት ይኾና፣ ንሽመቱ እውን ካልእ ወስዳ። ምክንያቱ እግዚኣብሔር ይሸይም፣ ሸይምካ፣ ኣቐሚጥካ፣ ሓርይካ፣ ፀዊዕካ፣ ከምቲ ዝሓረየካን ከምቲ ዝፀውዓካን ከምቲ ዝሸመካን ኮንካ ተዘይተረኺብካ፣ እግዚኣብሔር ካልእ ንዑ ዝኸውን ከምፅእ ስልጣን ሓላፍነት ኣለዎ። ሰብ ከማን መሪፅካ ከምቲ ክትኮነ ዝኸውን፣ ከምቲ ንሳቶም ዝደሊኻ እንተዘይኮንካ እውን ካብ ሓላፍነትካ ይስዕረካ እዩ። ግን ሃዋርያት መጀመርያ እቶም ክልተ ዘቕረብዎም ናብ ቅድሚ ኣምላኽ ስቕ ኢሎም ኣይኮኑን ኣቕሪቦሞም። ካብታ ጎይታና ኢየሱስ ክርስቶስ ካብ ጥምቀት ዮሃንስ ጀሚሩ ክሳዕ እታ ካባና ዝዓረገላ መዓልቲ ናባና ዝኣተውሉን ዝወፁሉን ኩሉ ዘመን ዝሰዓቡና ሰባት ካብዚኣቶም ሓደ ብዛዕባ ትንሳኤኡ ምሳና ምስክር ክኸውን ይግባእ ኢሎም። ካብ ጎልጎል ኣይኮኑን መፂኦም እዞም ሰባት እዚኣቶም። ዋላ እኳ ኣብቲ ቁፅሮም ሃዋርያት 12 እንተነበረ፣ ግን ኣብ ኩሉ ኣብ ዝወፅሉን ዝኣትውሉን ካብ ጥምቀት ጀሚራ ክሳዕ ጎይታ ናብ ሰማይ ዝዓርግ ኣብ ነይሮም እዮም። ይስዕብዎም ነይሮም እዮም። ካብ እግሮም ኣይተረፉን፣ ይኽተልዎም ድማ ነይሮም እዮም። ሕጂ ሓደ መመላእታ ካብዞም ክልተ ንምንታይ እዮም ዝደልዩ ዘለዉ? ቀንዲ ስብከት ክርስትና እንታይ እዩ? ትንሳኤ ክርስቶስ እዩ። ብዛዕባ ትንሳኤኡ ምሳና ምስክር ክኸውን ይግባእ እዩ ኢሎም እቶም ክልተ ካብ ጥምቀት ዮሃንስ ክሳብ ዕርገት ጎይታ ዝሰዓብዎም ከመመነምን በርናባስን ዮሴፍ ማትያስን እዮም ማለት እዩ። ነቲ በርናባስ ዝበሃል የስጦስ ሰመይዎ፣ ንዮሴፍ ድማ ማትያስ ዝበልዎ ደው ኣቢሎሞም ኣብ ቅድሚ ኣምላኽ። ብናይ ሃዋርያት ሚዛን እዞም ሰባት እዚኣቶም እንታይ እዮም? ብቑዓት ኢሎም እዮም ዘቕርብዎም ዘለዉ። እቲ ዝፈልጥዎ ብኣቶም፣ እቲ ኣገልግሎቶም፣ እቲ ናቶም ተልእኾ ሪኦም ክልተ መሪጮም። ዝድለ ዘሎ ግን ክንደይ እዩ? ሓደ እዩ ዝድለ ዘሎ። እምበኣር ካብዞም ክልተ ንሕና ዝመስከርናሎም፣ ሕጂ ድማ ምርጫ ንመን ንሃቦ ኢሎም? ንመንፈስ ቅዱስ ንሃቦ። ዎ ልቢ ኩሉ እትፈልጥ ጎይታ፣ እዛ ይሁዳ ናብ ስፍራኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ፣ ካብዞም ክልተ እዚኣቶም ዝሓረኻዮ እንታይ ግበር? ሓደ ኣርኢ ኢሎም ጸለዩ። ነቲ ፍቓዶም፣ ነቲ ሓሳቦምሲ ብፍቓዶም ብሓሳቦም ጥራሕ ከይውዳእሲ፣ ብፍቓድ መን ብሓሳብ መን ክውዳእ ደልዮሞ? ብሓሳብ እግዚኣብሔር፣ ብፍቓድ እግዚኣብሔር ክውድእዎ ስለ ዝደለዩ፣ ናብ ብጸሎት ነዞም ክልተ ኣቕሪቦሞም። ድሓር ድማ ዕጭ ኣውዲቖም ድማ ናይ ይሁዳ ስፍራ ዝምልእ መበር 12 ኮይኑ ምስ ሃዋርያት ዝተጸውዐ ድማ መን እዩ እንተ ደኣ ኢልና፣ ማትያስ እዩ። ሎሚ ግን እግዚኣብሔር ምሓረና እምበር፣ ብሕልፊ ናብ ቤተ ክርስቲያን፣ ናብ ቤተ ክርስቲያን ኤርትራ ተኸይድና እዚ ኣሎ ዶ? የለን። እዚ ተዝህሉ፣ እዚ ዝረኣናዮ ካብ 2005 ክሳብ ሕጂ ኣይምኾነን ነይሩ። ብሰብ እተመርጸ ንሰብ እዩ ዝርኢ። ብሰብ ዝተሓርየ ንሰብ እዩ ዝርኢ። በዓል ዘን ካልኦት ኣብያተ ክርስቲያናት ግን፣ ሕጂ ንኣብነት ብ2012 ኣብ ግብፂ ከይድና ከለና ነዞም ሕጂ ዘለዉ ኣብ ቅዱስ ኣቡነ ቴዎድሮስ ድሕሪ ዕርፍቲ ኣቦና ፖፕ ሽኖዳ ክቐርቡ ከለዉ፣ እቶም ሕፁያት ቀሪቦሞም ነበሩ። ብዙሓት እዮም ነሮም። ካብኣቶም ግን እቶም ክመርፁ ዝግብኦም ኣፃርዮም ክንደይ እዮም ኣቕሪቦም? ሰለስተ እዮም ኣቕሪቦም። ኣብ መንጎ ቅዳሴ ግን እተን ሰለስተ ባክስ ቀሪበን ኣብቲ ዝዓበየ ካቴድራለ ቅዱስ ማርቆስ ኣብ ካይሮ ውሽጢ ዘሎ ማለት እዩ። ሕጂ ሰለስተ ቆልዑ እዮም ኣምፂኦም፣ ዓይኖም ሸፊኖም፣ ልክዕ ከምዞም ገበርቲ ክፉእ ዓይኖም ዝሽፍኑ ከይፍለጡ ኢሎም ነቶም ቆልዑ ዓይኖም ሸፊኖም ከምዚ ማሽንያ ምስ ጠወቅዎ ከምዚ ገራ እንታይ ሽሙ ትገማጡላ እያ ማለት እዩ። የውፅእ ሓደ ይኸይድ ንሱ፣ ካብቲ ሓንቲ ይመፅእ እንታይ ሽሙ። ሕጂ ልክዕ ነዛ ናይ ሃዋርያት ዝፈፀምዋ ሃዋርያዊት ቤተክርስትያን ክንብል ከለና ስቕ ኢልካ ኣይኮነን። ቅድሚ ናይ ሎሚ 2000 ዓመት ዝተገብረ ሕጂ እውን ኣብ ግብፃዊት ቤተክርስትያን ርኢናዮ ኢና። ዘመን ተመሊሱ ቅኑዓት ኮይንና ድማ ኣብ ቤተክርስትያንና ክንሪኦ ድማ እግዚኣብሔር ይሓግዘና። ንሰብ መስቀል፣ ሰብ ብረት፣ ሰብ ሽጉጥ ዝመርፅሉ ቤተክርስትያን ኢና ሒዝና ዘለና እሞ እግዚኣብሔር ይምሓረና። ናብ ንቡር ክትምለስ ቤተክርስትያንና ብመንፈስ ቅዱስ ክትምራሕ፣ መንፈስ ቅዱስ ዝመረፀላ ብፀሎት ብፆም ተመስኪሩሎም ናብ ኣገልግሎት ዝቐርቡ ኣቦታት ክህበና ንጸሊ። ንፈርዶ ነገር የብልናን። እንታይ ደኣ ንጸሊ እሞ ኣምላኽ ድማ ኣየሕፍረናን እሞ ቤተክርስትያንና ጽፉፍን ቅኑዕን ታሽምኡ ልምድን ስርዓትን ከም ዘለዋ ክብል ኢለ እየ። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ከይርስዓ ቅድሚ ብጸሎት ምዕፃውና ንዝመጽእ ዘሎ ሰሉስ መድሃኒ ኣለም ስለ ዝኾነ እታ ምሸት ትከታተሉና ትምህርትና ናይታ መፅሓፍ ፍኖተ ህይወት ነዛ ትመጽእ ዘላ ሰሉስ የብልናን። ምኽንያቱ ሓንቲ ሰሉስ ኢና ክንቅጽላ። እቶም ግዜ ዘለና ዕርፍቲ ዘለና ግን ጾም እዩ፣ ቅዳሴ ኣለና። ካብ 6 ጀሚርና ንግሆ ሳዕ ፍርቂ መዓልቲ ማህሌት ኣለና። ካብ ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ ምናልባት ንምሸት ነታ ትምህርቲ ወይ ኣብ ስራሕ ዝወዓልኩም ገለ ከይትጸበዩና መልእኽቲ ከነመሓላልፍ ኢልና ኢና እሞ ስለ ኩሉ እግዚኣብሔር ምስጋና ይብፅሓዮ። እምበኣር ብጸሎት ክንዓጹ፣ ስለ ዝጸንሓና ግዜ ንኣምላክ ከነመስግኖ፣ ስለ ተረፈ ግዜና ክንልምኖ ኩልና ንጸሎት ሓፍ ንበል። ምእንቲ ሰላም ጽሎ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተክርስትያን ንልምና ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ ንፈልጦ ባዕሊ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብካ ምኽሪ ሃብ። ኣብ ምእታውናን ምውፃእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዚ ጉባኤ እዚ ተመስገን። ስለዚ ቤት እዚ ተመስገን። ስለ ብህይወት ብጥዕና ደው ዘበልካና ድማ ተመስገን። ኣብ እዚ ጉባኤ እዚ ናብ ሰማያዊ ጉባኤ ዘጠምተና ብቓልካ ተመሪሕና ድማ ኣብ ጉባኤ ቅዱሳን ኣብቲ ናይ ዘለኣለም ሰማያዊ ዘጸንብረና ግበረና። ቅዱስ እግዚኣብሔር ኣምላኽና ተማሂርና ክንፈልጥ ንፈልጦ ቃልካ ንዓኻ ኣፍሊጡ መገድኻ ክትሕዘና ድማ እስኻ ሓግዘና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ነቢያት ከም ተቐበልካሎም ተቐበለልና። ንኹሉ ኣካላትና ካብ ሕማቕ ነገር ኣጽመና። መዓት ዘቑርር ምሕረት ዘውርድ ነዚ ተረኺቡ ዘሎ ሰላም ድማ ፍጹም ናይ ሓቂ ሰላም ከም ዝኸውን ግበረልና። ቅዱስ እግዚኣብሔር ኣምላኽና፣ ሰላም ስለ ዘውዓልካና ነመስግነካ። ሰላም ድማ ኣሕድረና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ነፍሰ ገብርከ ወልደ ሚካኤል ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ፍቕሪ ኣንግሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ዲያቆናት ወአበው ዲያቆናት ዕሩያን ወጻዕዱ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ ቅሉዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቅዱስ ቦታን ኣብ ልዕሊ ኣብ ዘዘለኹሞ ኣባይትን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣቦና ዕድመን ጥዕናን ይሃበልና። ኩልኹም ድማ ዘመን ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ኣሜን ኣሜን። ቃለ ህይወት የስማዓልና ኣቦታትና ኩልኹም። ኣሜን ኣቦና። ኣሜን። ጥዑም ለይቲ። ኣሜን። ብሩኽ ለይቲ፣ ቃል ህይወት የስማዓልና። ኣሜን ኣሜን። ንኹልኩም። በቃ ክልክሉ። እግዚኣብሔር ዝተመስገነ ይኹን ስለ ዝነበረና ትምህርቲ ሰዓት። ብሩኽ ለይቲ፣ እግዚኣብሔር ይባርክ። ኣሜን ንኹላህና። ኣሜን። ብሩኽ ለይቲ፣ ቃለ ህይወት የስማዓልና። ኣሜን ኣሜን ኣሜን። ኩልኹም ህዝበ እግዚኣብሔር ካብ ቀረባን ኣብ ርሑቕን ግዜኹም ኣወሃሂድኩም ብኣንቃዕድዎን ብጥብኣትን ነቲ ቅድስት ቤተ ክርስቲያን ትህቦ ኣገልግሎት ክትከታተልዎ ዘምሰኹም ቅድስት ቤተ ክርስቲያን ብሴተ ጻድቃን ዓስበ ትሑታን ይኽፈልኩም ትብል። ብሰላም ዓቂቡ ንዝመጽእ ጉባኤና ብሰላም ክበራኽበና ኸኣ ናይ እግዚኣብሔር ቅዱስ ፈቓድ ይግበረልና። ደሓን ሕደሩ። ኣሜን። ደሓን ሕደሩ። ቃለ ህይወት የስማዕ። ደሓን ሕደሩ። ቃለ ህይወት የስምዓልና።